حيل ما نسينا وخنت الله خوين كاتم كبرات قايشنا نقعد حنمصحهم اي لومي مدبنا مزمت اليوم زلكم حربنياتات معوتات قايشنا ما يتنا بس حيل ما نسيت كنت لمد قايش كتقبلك تاروم كتم حضران نحن تحت فين نريحتا كنسمع ما يتنا بقى كبر حيل ما نسيت تانكيو حدنتنا سلام دقي مسمع الله سمعت الله كبرات تحتنا حواتن حما قيت له مايك حبريتا مهابوني تصبوا على مالتي تانكيو قبلك كنقصلينا مو نايلو ما انت مدبنا خمت خنزرغو سنه حنا زوعلنا كابت مالون كنحبرو زوعلنا بساعتهم ترخيبهم نايلو مغايشنا مسانا لو ايدو حفابيلو دلو ابلعلي كباغايشنا كون تسفا قبر ايرتراوي زيغا 91 هو اوكي تانكيو مو انت حنقبرنا كبرات حوات نايلو ما انت بتاع قد سعر استيم حزم ما يمزلو نقول لنا الساتافيك خونون تسفا قبر بعلم نتي مدب نفسهم على اليوم منقسقاسهم على اليوم نتلوم يحزم مدلو مدبون دايركت ناو نخطو تي مدرخ بزيادو ننايلوم عايشنا خغتفلوم انقعد حمصاكم بشمين بشم اما حضرتي غزانا حضرغانونان بشم كلهم تخاتاترتي نايزي غزا تساتفتي نايزي غزا ايرتراويان هجون انقع دحن مصاكم قبلكم افقدوا لي بدحريو تمدب تمدرخ نعخوميو تانكيو كبرات عايشنا نايلوم عندي سلام كبرات كلهم إيرتوان إخوات بقدامنت حدري جانا نزي بزعبا من كسقاسنا ليلة هنقبر أدرس لزهابكمنا سلا زعادمكمنا نمسجن بمقصال كلهم توم تساتفتي إيرتوان كينكم بزعبا قداي هاجركم واناتات كينكم يملكتنا لكم بحبار كودا زتي زمصاهم كلهم سلامتا بشمت منقسقاس نكلهم سلامتا يبصحهم قتيله يسمع عند حردا خوينه حد صحف ليموني صبو يسمع عند حرا له خوينه اوروب مبرهي بزعبات منقسقاس اوكي ثانك يو امو انا كمتي تريو زلهم بعلو تشمي ايرتراو زيغاي زبر زلو نايت منقسقاس ابال كينه اتمنقسقاس لومي بزعبا شم نايت منقسقاسن ارما نايت منقسقاسن انت يمثل بحفشو تاولادبون كونتات تحلالون بزعبا زحجي زلنا البوليتيكا بزعبا بوليتيكا كونتاتنا انت يمثل نعو غرب مبرهب وكيلهم تريدهم لهم سلازي بشمت منقسقاس ابال تمنقسقاس كينه غرب مبرخ وكمي مالتي اتي منقسقاسنا اوريدي كمتي شمنا زحبرو ايرتراوي زيغا منقسقاس يزبل اور ايرتراوي ايرتران ناشونال موفمنت يزبل مالتي سلازي اتي منقسقاس اتي شمو خم زحبرو حدا ود زيغا حدا ود هاجر كم يرو بزعبا هاجر بزعبا حزبي يملكتني يزبل نحردا خوينو مجمريا ود هاجر كهون هاجراو زونه تحساسبه هلو هاجراو زونه سمعت كله زيغا هون بزعبا وانነት نايتي زحاتو زلو زماغوت قالسو وانነት نايتي هاجر زيغا هونالو مالتي هاجراو هونالو مالتي هاجر كنبل كلنا هاجر نحردانا بدحرقو نتا هاجر زوكل سب زيغا هونالو زيغا هون حركينا هاني هاجراو هونالو انت زي كينو اوراجاو هون وي كاهيماناتاو وي حدا بهراو هينو بزعبا هاجر كوكل ايكلني مالتي بزعبا هاجر كوكل ايكلني سلازي كابز بمغاس نحنا اتي منقسقاسنا ايرتراوي زيغا منقسقاس زبل اتي كونسرن تحسابنا هنا
نحنا እቲ ኤርትራዊ ሎሚ መን እዩ ክንብል ከለና ኤርትራዊ ስምዒት ኤርትራዊ ተሓሳስባ ኤርትራዊ እቲ ሜክ ኣፕ ማይንዱ ናቱ ንነዊሕ ግዜ ካብ ታሪክ ተተሓሒዙ ዝመፀ ኤርትራዊ ኣተሓሳስባ ዘለዎ ኩሉ ኤርትራዊ ማለት እዩ ሎሚ ፀላእትና እቲ ኤርትራዊ ዜጋ ዝብል ኣዝዮም ኣነዓቂቆም ንዕኡ ንነዊሕ ዓመታት ኤርትራዊ ስምዒት ከይህልወካ ኤርትራዊ ተሓሳስባ ከይህሉ ብዝተወደበ ብዝረቐቐ ተንኮል ኤርትራዊ ንምፅናት ነዊሕ እንዳኸደ ስለ ዝመፀ ንሕና ከዓ ከም ደቂ ሃገር ብዛዕባ ሃገር ወኪልና ክንዛረብ ተኮይና ኤርትራውያን ዜጋታት ኢና ዋናታት ኢና ኤርትራውያን ከዘለና ካብዚ ብምብጋስ እቲ ሓሳብና ምስ ኩሉ ደቂ ምስ ኩሎም ኤርትራዊ ስምዒት ዘለዎም ምስ ኩሎም ኤርትራዊ ቃንዛ ዝሰማማዕ ሓሳብ ኣለና ኢልና ንሓስብ ማለት እዩ ስለዚ ሃገር ወይ ከዓ ኤርትራ ኢልና ብዛዕባ ሃገር ክንሓትት እንድሕር ደኣ ወይ ከዓ ክንማጎት እንድሕር ኮይና ወይ ዋናታት ኮይና ክንቀርብ እንድሕር ደኣ ኮይና ብመሰረቱ መጀመርያ ዜጋታት ክንከውን ወይ ከዓ ሃገራውያን ክንከውን ኣለና ማለት እዩ ስለዚ ንሕና እቲ ምንቅስቃስና ከም ኤርትራውያን ኣተሓሳስባ ምንቅስቃስ ስለ ዘለና ምስ ኩሎም ኤርትራውያን ምስ ኩሎም ኣብ ኣውራጃ ኣብ ኤርትራ ዝነብሩ ኤርትራውያን ምስ ኩሎም ኣብ ኤርትራ ዝነብሩ ብሄራት ምስ ኩሎም ኣብ ኤርትራ ዝነብሩ ሃይማኖታት ምስ ኩሎም ማሕበር ከራኸበና ዝኽእል ሓሳብ ከራኸበና ዝኽእል ምንቅስቃስ ንሱ ኢልና ንሓስብ ማለት እዩ ስለዚ ንሕና ብመሰረቱ ጉዳይ እቲ ናይ ሃገርና ከምቲ ንኩልኩም ዝሕመኩም ከምቲ ንኩልኩም ዝስማዓኩም ከምኡ ዓይነት ሓደ ዓይነት ስምዒት ኣለና እቲ ኣቐሚጥናዮ ዘለና ሓሳብ ከዓ ኤርትራዊ ዝብል ኣተሓሳስባ መን ኤርትራዊ እንታይ ማለት እዩ ኤርትራዊ ኣተሓሳስባ ካብ ዝብል ግን ካብ ታሪክ ተበጊስና እዛ ሎሚ ኤርትራ ሃገር ኣላ እንብላ ዘለና ሃገር ህዝባዊ ግንባር ዝፈጠረታ ወይ ጀብሃ ዝፈጠረታ ዘይኮነስ እታ ሃገር ንባዕላ ንቃልሲ ህዝቢ ኤርትራ ዝፈጠረት ነቶም ኤርትራውያን ዝፈጠረት ሃገር ስጋዕ ዝኾነት ሎሚ ኤርትራዊ ንድሕር ክትኸውን ኮንካ ህግደፋዊ ክትኸውን ኣለካ ወይ ኤርትራዊ ንድሕር ክትኸውን ኮንካ ብቲ ውድባት ንዕኦም ዝውክል ኣተሓሳስባ ክህልወካ ክእል ኣለዎ ወይ ከዓ ካብኡ ሓሊፉ ተሪፉ ሎሚ እቲ ኤርትራዊ ዝበሃል ነገር የለን ኣብ አይደንቲቲ ዝተመርኮሰ ወይ ኣብ ካልእ ፖለቲካዊ ኣጀንዳ ዝተመርኮሰ ናብኡ ገፁ ይኸይድ ስለ ዘሎ ንሕና ነዚ ካብዚ ምብጋስ ኩሉ እቲ ኤርትራዊ እየ ዝብል እቲ ኤርትራዊ ዜጋ ዝብል ኩሉ ኣብ ከምዚ ዓይነት ኣተሓሳስባ መፅኡ ንኩላህና ብሓባር ትዕድልና ኤርትራዊ ምዃን ጥራሕ ማለት እዩ ኣነ ከም ኣውራጃ ናይ ሓደ ኣውራጃ ውዳ ኣውራጃ ክኸውን ይኽእል ግን እቲ ዕድለይ ኤርትራዊ ምዃን ዳ እምበር ሓደ ውዳ ኣውራጃ ክኸውን ኣይክእልኒ ማለት እዩ ከም ሃይማኖት ናይ ሓደ ሃይማኖት ዝውክል ክኸውን ይኽእል ግን እቲ ናይ መወዳእታ ዕድለይ ኤርትራዊ ምዃን እዩ ማለት እዩ ስለዚ ንሕና ኩላህና እቶም ኤርትራውያን ዝብል ኣተሓሳስባ ዘለና ከም ኤርትራ እንድሕር ዳ ንሓስብ ኮይና እቲ ወይ እቲ ብሓባር ከስራሕና ከቃልሰና ዝኽእል ኤርትራውያን ምዃን ጥራሕ ማለት እዩ ንሕና ኣብዚ ምንቅስቃስ ናይ ዝኾነ ውድብ ናይ ዝኾነ ኣብ ቃልሲ ተጠርኒፉ ዝኸይድ ዘሎ ናይ ዝኾነ ኣንጻር ኣይኮነን ምስ ዝኾነ ኣብ ዝኾነ ውድብ ዘሎ ምንቅስቃስ ብሓባር ኢና ንሰርሕ ዘለና ምስ ዝኾነ ኣብ ዝኾነ ውድብ ዘሎ ኤርትራዊ ስጋዕ ዝበለ እቲ ዝኸዶ ዘሎ መገዲ እሱ ዘይኮነ ዘገድሰና ኤርትራዊ እንድሕር ደኣ ኮይኑ እቲ ኣወዳድባና ማለት እዩ ንሕና ስጋዕ ዝኾና እቲ ሕጂ ፍሉይ ከብለና ዘኽኣለ ነገር እንታይ እዩ ንሕና ብቐጥታ እታ ሴንተር ከተራኸበና ትኽእል ሓሳብ ኤርትራዊ ኢልና ምስ ቀመጥና
مسأب كلهم من قصاصات زركبوا مسأب كلهم ودبات زركبوا من أسياد بحبار نيتورك نافترنا تمن قصاص جمرنا لنا مالتي إذن ولا مسابه هدف زلو ولا أوشت زلو ولا بمول ارتراو زبل تحساسبا زلوم مسأم نيتورك ناقبرنا إنا نخيز لنا مالتي سلازي تشمنا كم تريو زلهم ارتراوي من ارتراو زيغا من قصاص إزبل تأرمانا هاني تقيح تخرت إرتراونا بما سماعتات إرتراوين أب إرترا كابتشاف نابتشاف زودقو كابتشاف نابتشاف دم زفسسة كاب كلهم موراجاتات كاب كلهم بهرات كاب كلهم تم إرتراوين زفسسة قيح حبري زلو أي مالتي تقيح حبري بمول تم نتا نسل هاجر نسل كم ود هاجر كم زيجا كنا هنكتصل زودقة نعو مثل نسمعتات زلمنا خبري زقلتي مالتي نعو زقلتي مالتي لذي نحن تي من قصاصنا تأوراد معنا سياب حجي بمستري مالتي كم تي صلاينا ببارو سلسة بسلايا بتصتا كم ناي شفاتو نحن تأوراد معنا سياب حجي بمستر وبوهايوتات بكود مستفلالي أب استفلالي من قصاص زلو مستفلال إيفن أب هجرف مزلو إرتراوي نحواتنا بحبار مسرحلو عينة أوراد بعينا نودب زلنا نحنا عمت كمزي برزدي كونفرنس كنجبر عمت جوبايا كنجبر زي كونه إرتراوي زبحال سمعت نعو إنكاريج مقبار إرتراوي زدل ناتر حمد زمت زلو نعو سمعتات أنقصاشنا كل إرتراوي أنتي أبكبابينا نريو زمت زلو لوطتات هم أبي إثيوبيا زمت من الباس تابي إثيوبيا زمت لوطي بالسفر على عينتكم ريو نخل نخون جن أتي نيشن أتي كم دك زيجا كم دك هاجر كينام زكايدو ألسي نسيو لوط خمس خيلو مالتي ود باس لازم سرحو ويكا بالسفر على كنا أو هنا أو ربع وهم توديبا ما يكونن تلوتن زي ما مالتي أب كله أبي تبيات راح يكون أب جبسي أب ليبيا أب تخابينا تزمت لوتات بمول مجمرة نفسهم كم دك هاجر كم زيجا حسيبهم تي كم ود زيجا نفسها حساب مالتي واننت أنا ود هاجر وانا كتب لنا حركينك عبا قد هاجر كاتزارب تهون كان الشيء مجمرة نفسها كم زيجا نحر حاسب كياها كم زيجا نحر حاسب كياو كم زيجا مس حاسب كم مس كله تإرتراوز بالزيجا بحوار كين كسر راح تقلها مالي مسفر عليه بهيرات مسفر عليه أوراجاتات مسفر عليه حيوانات بحوار كم بركة زخل عدل حنسا أتي هاجراو مهان ويكا ود زيجا مهان ترحي مالتي هاجر كنا بالكلنا نحر أنا أوراجاوز هنا تحساس بان نحر وي أوراجاز هنا أوراد بان نحر كلون هينو زعبا هاجر كحتت بزعبا هاجر كماقود زعبا هاجر واننت كملس بقوع يكون كل مالتي إذن تا هاجر زبها نجر نحر زي اللي تا أوراجا نبلا ويتن بهيرات نبلا نزلا اسم كله أي كلام مالتي كله أتي هنا حاجة أبزي زعبا مننت بزعبا أوراجا بزعبا هلا مقامي يكون كل مالتي جن تا هاجر نحر الله هاجر نحر عليه أوراجا خلوا كذا خل ويتنا بهير كمان مننت كلوا كذا خل وهاي مانت كلوا كذا خل هاجر مسؤول ترى مالتي لذي نحنا بحبار مجمر أنا هاجر حطوه حتى نحر هنا زيجات كنكون علينا مالتي زيجات هدك هاجر كنكون علينا مالتي وانات كنكون علينا مالتي أنا عند حرد أوراجاو هنا وي حدا بهيرا ونحركينه وانا هون بقوع كنكون مالتي لذي أتي أمتأت أنا تاريخنا بعلو تقالسي ناي حزب إرترا ويك أتي أقاد أمتي ناي هاجر إرترا كسرح خلا أوراجا يكون تسريحة وي بعدين تتي بالتقرنيا زبها الأيدي وي بخناما زبها الأيدنتي بهم زمتأت هيكون تنمتي مالتي لازم مجمر هاجر كسرح خلا قبل بدك سبات تسرح قبل بدك سبات سلا تسريحة لازم نبرد كرمنا زنبور جنريشن إرترا زبل سمعت إرترا زبل ميك أب مايند سلا زنبورم
أموداتا أتي كم دك هاجر كخونو زي خلهم زنبر عمس نعو قالسي أبقيسهم مالي إتقالسي خاب بمسيرته ولا سفلا لجيجاتات ينبرر عنبري إتقالسي 99 ميتاويت نتهزب إرفا حد نيشن ويكا خم حدا زيجا أتحساسبه هلو وي أبلبو إرفا تبع هاجر نخت السألو نوح جيزة زو سري مالتي سلازي كاب نوح جيزة جميل نتام أبي إرترا نبرنا حزبتات ويتم أبي إرترا كم دك هاجر زنبرنا إرتراوين زبل هاجراونا تكسر حلو مجمرات هاجر أبايتا وي أب مدري خير خبنا خلنا أقدموا كاب كرمنا زنبورو جنريشن وي كاب بوتاتنا كاب آياتنا تهاجر أبلبنا إنها تسألت زي ما تهاجر يا مالتي سلازي هاجر اللاتنا نحنا هاجر نحر اللاتنا نحنا دك زيجاتاتنا مالتي زيجاتاتنا حركنا نحنا وناتاتنا مالتي سلازي نحنا بمسيرته نقول لهنا ترنيفو بزعبا قداي نهي هاجرنا بزعبا شجرنا هاجرنا فتح خمسنا زخن هاجراو زخونة تحساسبا ويكا أقول لهنا كم دك زيجا كنا حاسب إن حرك إلنا تراهي مالتي سلازي سلعتنا نزي حساب زخيلونا إذا سمعت زخيلونا إرتراوي إليتات نهطفو إرتراوي حربينيات نهطفو إرتراوي هفتامات نهطفو إرتراوي مهور نهطف بحافشو إرتراوي نهطسند نوح جيزي بستوى الدبا بزرق كيدوم مالتي كيدوم أمود داتوا حجي عبد الحج نرئي زلنا جيزي إرتراوي زبالة حسوتي إرتراوي زبالة لن كالمالي فتسيمو منفس كداخم زخيل فتسيمو حدقنيا زخونة بوليتيكاوي زرقاء بوليتيكا أقدمو تي بوليتيكاوي شاقت أبلع الحزب إرترا ويك أبتي زيجنت أبتي هجراوي يخبل ويتواننت كسمعوا زخل ود زيجا أبلع له حدقنيا زخونة زرقاء تنقل يمسعنا لهم عليه سلازي مجمرة كلمتي أبايتا نكايرو قالسي أفتي بوليتيكاوي أتحساسبانا هاجراو زخونة أتحساسبا كم دك زيجا كم دك هاجر نقول لهنا بأمنت بمتأممان بسمعت كبرنا زخل أتحساسبا خنا قمت كنكلا لنا مالتي نزل لذا عملنا نحنا هاجراوي زيجا منم ود زيجا بزعبة هاجرو يملكوتي بزعبة هاجرو خماجو تالو بزعبة هاجرو ححتت بزعبة واننت نايت هاجرو كنا كداخم كم زي بقولوا أتمنفس كبرابر كم زلوا إنا تقدم هيك أرسنا مالتي كابو بمقصال تي بزعبة تي أوراد بانا انتهي مثل تم قالوت يحوات كقول صويهم نزي إرتراوي سمعت إرتراوي تحساسبا إرتراوي كم ورد زيجا إرتراوي وانن نزي سمعوا التحساسبا منم بزيجا دس أفسمرتي حلو أب بروح مسأي حلو أفكالي حلو مثلا نيتورك يجرب بحوارك على سخالي مالتي أتي أكايدنا كمان كوميزل حجي نحنا أتي نخرج لنا أكايدا كله أتي إرتراوي أتحساسبا إرتراوي سمعت وإرتراوي وانن سمعوا أبزل زلوا كودب أبزل زلوا ريفوليشن أبزل زلوا معبل أبجيسو ببوليتيكاوي بسمعت هاجراوي سمعت عبلالي أبلع لسلعتنا خنكم نحنا أبزل زلنايو إرتراوي يمكننا نحرت أكيدنا أفت كوميونيتي أفت بوليتيكاوي ترناتنا إرتراوي كنا نحرت أكيدنا أبزل زلنايو مجمع نسلعتنا كنسعرهم خلينا أبزل زلنايو نسلعتنا كنعبل لهم خلينا مالتي نسلعتنا خنعبل لهم خلينا كم زس لو زخنا نحنا لومي مسدك حدارب مسدك هناما مسدك تجري مسدك ساهو مسدك تجرينيا مش كلهم تم إرتراويان بحوار نسرح لنا كمزي عينت مرة أتحساسبها كمزي عينت سنتر أتحساسبها سلازي حزنا تم سنة سرح زلو أوشت إرترا زلو أفكار إرترا زلو أمول عالم زلو كلهم إرتراويان واناتات إرتراويان زيجاتاتهم إرتراويان زيجاتاتهم من الوقت تمنكس أصلا لك حمتي نايت سلعنا بمستر بوهايوتات سلازخونة
እቲ ኣውራድባና ብዛዕባኡ ኣብዚ ኦፊሻሊ ነዛረበ ወላ ሓንቲ ነገር ይብልና ዝምልከቶም ሕጂ ምናልባት ኔትወርክ እንድሕር ሰሪሕሎም ካብ ሱዳን ወይ ካብቲ ከባቢ ብቐረባ ብዛዕባ እቲ ምንቅስቓስ ብገብሪ ብኣክሽን ዝወስዱ ዘለዉ ብፆትና ኣትዮም ብዛዕባኡ መግለፂ ክህቡና እዮም ንዓና እቲ ዓንዲ ማእኸል ኮይኑ ኣብ ቃልሲ ብሓባር ከራኽበና ወይ ከተኣማምነና ዝኽኣለ ግን ሃገራዊ ተሓሳስባ ወይ ከም ደቂ ዜጋታት ወይ ከም ሃገራውያን ኮይንና ክንሓስብ ስለ ዝኽኣልና ጥራሕና ማለት እዩ ክንሓስብ ስለ ዝኽኣልና ኢና ስለዚ ብመሰረቱ እቲ ምንቅስቓስና ከምቲ ሽሙ ዝገልጾ ሃገራዊ ምንቅስቓስ ዜጋ እዩ ዝብል ስለዚ ንሕና ሃገራዊ ዜጋ ምንቅስቓስ እንድሕር ኢልና ንመን ይምልከት እንድሕር ኢልና ዓደምቲ ይኮንና ንሕና ወይ ዋናታት ገይና ይኮንና ናይ ኩላህና ጉዳይ ማለት እዩ ኩላህና ኣብዚ ኩልኹም ቶም ክትሳተፉ ዝመጻኹም ሰማዕቲ ጥራሕ ወይ ተዓደምቲ ጥራሕ ዘይኮንኩም ምሳና ጆይን ክትገብሩ ብሓባር እቲ ፀገም ናይ ሃገርና ብሓባር ከመይ ጌርና ቀልጢፍና ፍታሕ ንረክብ ከመይ ጌርና እታ ዓድና እታ ሃገርና እታ ናህና ንብላ ዓዲ ከመይ ጌርና ኣብ ኢድና ክንረከባ ንኽእል ብሓባር ናይ ኩላህና ተሳትፎ የድሊ ማለት እዩ ኣብዚ ዝተፈላለዩ ዓይነት ኣወዳድባ ዝተፈላለዩ ዓይነት ኣተሓሳስባ ሒዞም ዝተወደቡ ኤርትራውያን ምንቅስቓስ ክህልዉ ኩሎም ኤርትራ ካብቲ ዘላቶ ፀገም ንምውፃእ ስጋዕ ዝኾነ ኤርትራ ካብቲ ዘለዋ ሽግር ለውጢ ንምምፃእ ስጋዕ ዝኾነ ብዘይገድስ እቲ ብዛዕባ እቲ ዘለና ፍልሊ ሃገር ዝተፈላለዩ ዓሌት ዝተፈላለዩ ሃይማኖት ስጋዕ ዝሃለዋ ሃገር ዝተፈላለዩ ዓይነት ፖለቲካዊ ተሓሳስባ ክህልዋን ገድን ማለት ገድን እዚ ስጋዕ ዝኾነ ናብቲ ብቐረባ ንፀላኢና ስዒርና ሃገር ክንርከበሉ ንኽእል ጉዕዞ ምስ ኩሎም ብሓባር ክንሰርሕ ንኽእል ኢና እንትርፎ ምሶም ኤርትራ የላን ኤርትራዊ ዜጋ ዝበሃል ሓሶት እዩ ዝብሉ እንትርፎ ምሶም ብዛዕባ እቲ ፀረ ተሓሳስባና ብምፍፅም ምስ ክቃረን ዘይክእል ብመሰረቱ እቲ ሎሚ ንሪኦ ዘለና እቲ ኤርትራ ዝበሃል ነገር የለን ሓሶት እዩ እዚ ዓይነት ዝተፈብረኸ ከተማ ብሓባር ከጓዕዘና ይክእልኒ ዝብል ዝመፅእ ምናልባት ገለ ብዕላማ ብኣጀንዳ ክኸውን ይኽእል ገለ ከዓ ምስቲ ነዊሕ ግዜ ዝወረደና ፀገም ዝወረደና ሽግር ምስቲ ናይ ኩነታትና ናይ ዓድና ካብ ተስፋ ምቑራፅ ካብ ምልህላህ ዝመፅእ ድኻማት ክኸውን ይኽእል ስለዚ ብመሰረቱ ምስ ከምዚ ዓይነት ኤርትራ የላን ኤርትራውነት ዝበሃል እውን የለን ምዝብሉ ሰባት ብሓባር ምስቀለሉ መርከብ የብልናን ምሶም ካልኦት ፖለቲካ ሓይልታት ብምሉኦም ግን ኣብዘ ዘለናዮ ቦታ ኣብዘ ዘለናዮ ኩሎም ነታ ናይ ኤርትራ ዘሎ ፀገም ንምፍታሕ ስጋዕ ዝኾነ እቲ ኣወዳድቦም ኣብታ ኣብሩ ዘለዉ ኩሎም ተቃለሲ ኤርትራውያን ምስኦም ወላ ሓንቲ ሽግር የብልናን ብመሰረቱ ንሕና ውድብ ኣይኮንናን ኩላህና ኣብዘ ዘለናዮ ከም ወያታት ኮይና ኢና ተወዲብና ዘለና ኩሎም ብዙሓት መንእስያት ኣብ ዝተፈላለዩ ውድባት ዘለዉ ምሳና ኔትወርክ እናገበሩ ከለዉ ኣብ መወዳእታት ንሕና ዕላማ እዘን ኩለን ኣብ ኩለን ውድባት ዝተፈላለዩ ዓይነት ፀገም ዘለዎም ናብ ሓድነት ክመፁ ዘይከኣሉ ብምሉኦም ከራኸብ ዝኽእል ኔትወርክ ክፈጥር ዝኽእል ሓሳብ ኣቐሚጥና ኣለና ኢና ንብል ማለት እዩ ስለዚ ብዛዕባ እቲ ዘሎ ሞጎተ ናይ ፖለቲካ ፍልሊ ገዲፍና ንሕና ብቐጥታ ፀላኢና እቲ ኣንፃር ሃገራውነት ኣንፃር ኤርትራውነት ኣንፃር ዜጋ ዝሰርሕ ዘሎ ብቐጥታ ንዕኡ ኣብ ቅድመና ቀሚጥና ጉዕዞ ንጀምረሉ ዕድላት ይፈጠር ስለ ዘሎ ብምሉኦም ኣብ ዝተፈላለዩ ኢቨን ኣብዚ እዋን እዚ ብዙሓት ደቂ ኣንስትዮ ናይ ህግደት ምሳና ጆይን ዝገብራ ኣለዋ ማለት እዩ ምሳና ጆይን እንዳገብራ ከምቲ ዝበልኮ እቲ ወዳድባ ብሚኒስትር ስጋዕ ዝኾነ ኣብ ውሽጢ ዓዲ እንዳኣተዋ ዘድሊ ኢንፎርሜሽን ዘድሊ ኣወዳድባ ብዛዕባ እቲ ምንቅስቓስ
انكارج كغبر زخل ኤርትራውነት ቀጻለ መሆኑ ተስፋ ክብ ዝኽእል እቲ መንፈስ ከም ዘይዳኸም ብዙሕ ነገር ግብር ኣሎ በዚ ጋጣሚ ሕጁን ኣብ ህግደፍ ዘለኹም ይሓትና ኣብ ህግደፍ ዘለኹም ይሓትና እንድሕር ኣለኹም ብፍጹም ካብቲ ዘለኹም ቦታ ኣይትውፁ ኣብቲ ዘለኹም ቦታ ኮይንኩም ግን ምሳና ጆይን ክትገብሩ ትኽእሉ ኢኹም ንሕና ንህግደፍ ተቃወምቲ ኮይንኩም ካብቲ ቃለሰዎ ኣብ ውሽጢ ኮይንኩም ክትቃለሰዎ ዝበለፀ ኣድማዕ ክኸውን ስለ ዝኽእል ኣብ ህግደፍ ዘለኹም ይሓትና ብዛዕባ ሃገር ብዛዕባ ህዝቢ ልክዕ ከምዚ ከማና ዓይነት ስምዒት ከም ዘለኩም ስለንፈልጥ እቲ ፀገም እቲ ሽግር ንኩላህና ሓደ ምዃኑ ስለንፈልጥ እቲ ፍታሕ እቲ ለውጢ ንኩላህና ምዃኑ ስለንፈልጥ ኣብ ዘለኹም ኮይንኩም ምሳና ጆይን ክትገብሩ ብኸመይ ኣገባብ ጆይን ትገብሩ ሃኒ ብኸመይ ክትረኽቡና ትኽእሉ ድሓር ኣብቲ ኣወዳድባና እንታይ ይመስል ክገልጾ እዮም ተንብፆትና ስለዚ ብምሉእኹም ተም ኣብ ህግደፍ ኮይንኩም እቲ ኣብ ሃገርና ዝኸይድ ዘሎ ነገር ትቃወሙ ብፍጹም ካብቲ ዘለኹም ኮሚኒቲ ካብቲ ዘለኹም ናይ ህግደፍ ኣወዳድባ ኣይተውፁ ክገርመኩም ኣብዚ እዋን እዚ ካብቲ ናይ ህግደፍ ኣወዳድባ ካብቲ ሕመረት ዝበሃል ወይ ተባዶ ሰለስተ ዝበሃሉ ካብኦም ከይተረፉ እዮም ኣብቲ ምንቅስቃስና ጆይን ገይሮም ከም ደቂ ሃገር ስጋዕ ዝኾኑ እቲ ሃገር ክትጠፍእ እቲ ሃገር ክሽየጥ እቲ ሃገር ብፍጹም ክትዓኑ ዘይደልዩ ብዙሓት ኣብ ህግደፍ ዘለው ንሶም ጆይን ገብሩለው ንሶም ባንሰርሕ ኣለና ማለት እዩ ሎሚ ንሕና ብዛዕባ ፖለቲካዊ ፍልሊ ኣተሓሳስባ ምፅና ክንማጎት ሕቶም መልስን ክንፈጥር ዘይኮነ ብሳኽ ኣለና እቲ ቃልሲ ተኽርቢት ክትውላዕ ንፀላኢና ብፖለቲካዊ ተሓሳስባ ክንዕብልሎ ብኣባይታውን ኤርትራውያን ንሕና ከም ምዃንና ተሃገር ንሕና ከም ምዃንና ኩሎም እቶም ዝሓለፉ ሰማዕታት ንሕና ከም ደቂ ሃገር ክንከውን ተሃገር ክንርከብ ብሰላም ኣብቲ ሃገር ክንርከብ እቲ ፖለቲካዊ ሃገራዊ ፖለቲካዊ ሕቶ ናብ ህዝቡ ክመፅእ ኢኮኖሚ ናይቲ ዓድና ባዕልና ክንርከብ እዚ እዋኑ እዩ ማለት እዩ ስለዚ ከም ደቂ ዜጋ ኮይና ክንሓስበሉ ግዜ ንኩላህና ናይ ከም ደቂ ሃገር ከም ደቂ ዜጋ ኮይና ንሓስበሉ ግዜ ይመስለኒ ማለት እዩ ሎሚ ዝኾነ ውድባዊ ዝኾነ ኣተሓሳስባ ፈፂሙ ዝተረቐቐ ዝኾነ ናይ ፖለቲካ ፍልሊ እንዳፈጠርና ከም ግዜ መሕለፊ 10 ግዜ ኮንፈረንስ ክንፅውዕ 10 ግዜ ባይት ክንፅውዕ ንሕና ግዜ ይብልና ማለት እዩ ፈቲኹም ፀሊኹም ኣብዛ እዋን እዚኣ ልክዕ ከም ኣብ ኢትዮጵያ ቀሮ ዝተባሃለ ዝተላዕለ ንሓንቲ መዓልቲ ጉባኤ ገይሩ ይፈልጥ ንሓንቲ መዓልቲ ኮንፈረንስ ገይሩ ይፈልጥ ንሓንቲ መዓልቲ ኣኼባታት ፈጢሩኒ ልክዕ ከምኡ ኤርትራዊ ቀሮ ክለዓል እዩ ማለት እዩ እዚ ከነልዕሎም ንሕር ኮይና እቲ ሓሳብ እቲ ኤርትራዊ ስምዒት እቲ ኤርትራዊ ማለት እንታይ ማለት እዩ ኤርትራዊ ማለት ዋና ምዃኑ እቲ ንሪኦ ዘለና ጥልመት እዛ ኤርትራ እዚኣ ሕጂ ህግደፍ ኤርትራ ናትኩም ኣይኮነትን ኤርትራ ናተይ እያ እዞም ብምልኦም ዝተኸፍሉ ሰማዕታት ንዓይ ኣብ ስልጣን ክመፅእ እቲ ፖለቲካዊ ስልጣን ናይቲ ሃገር እቲ ቁጠባ ናይቲ ሃገር ኣነ ክቆፃፀሮ እዮም ተሰዊኦም ኢሉ ጠሊሙና ዘሎ እሱ ዘይኮነስ እዛ ሃገር እዚኣ ብመሰረቱ ቅድሚቶም ሰማዕታት ንብሎም ዘለና እቲ ሃገር እቲኣ ሃገርና እቶም ሰማዕታት ከማን እተሰምኡ መስዋዕቶም ንደቂ ሃገር ንኤርትራውያን ዳእምበር ንዓኻ ኣይኮነን ስለዚ ንሕና ከም ዜጋታት ንሕር ኮይና ኢና ንሃገር ወኪልና ክንሓቶ ንኽእል ክንቃለሶ ንኽእል ብሓባር ኮይና ኣብቲ ቃልሲ ክንዕወት ንኽእል ማለት እዩ ስለዚ ክቡራት ኣሕዋት ሎሚ ውድበይ ውድብካ ብሄረይ ብሄርካ ኣውራጃይ ኣውራጃኻ እዚ ዓይነቱ ፈፂሙ እቲ ካብቲ ፀላኢና ንላዕሊ ዝገበረና ንዓና ንኤርትራውያን ኣዳኺሙና ስለ ዘሎ ንምሉእ ጉሒፍና ነዚ ጉሒፍና ማለት እዩ መጀመርያ እታ ሃገርና ብዛዕባ ድሕነት ናይቲ ሃገርና ክንሓስብ ኣለና ብዛዕባ ድሕነት ናይ ሃገርና ሓስብ ንሕር ኮይና ካብቲ ፀበብቲ ተሓሳስባ ኣውራጃዊ ምዃን ወይ ኣነ ትግርኛ ትግራዋይ ምዃን ወይ ኣነ ኣኽራር እስላማይ ምዃን ካብኡ ዝሕጂ ዝመፅእ ዘሎ ብጣዕሚ ካብቲ ፀላኢና ንላዕሊ ባዕልና ንፈጥሮም ዘለና ተሓሳስባ ሓደ ኮይኖም ጠጠው ኣቢሎም ኣለዉ ማለት እዩ ስለዚ ንሕና ከም ዜጋታት ክንሓስብ ክንክእል ኣለና ከም ዜጋታት ሓሲብና ፍታሕ ክንረኽበሉ ንኽእል ኢና ሽግርና ከም ዜጋታት ንድሕር ሓሲብና ሓደ ፖለቲካዊ ሓይሊ ክንፈጥር ንኽእል ኢና ማለት እዩ ሓደ ምንቅስቃስ ክንፈጥር ንኽእል ኢና ማለት እዩ
ስለዚህ እቲ እቶም ንብሎም ዘለና ምናልባት ብዛዕባ ኣውራጃኻ ዝሕመካ ንሕርዳ ኮይኑ ሃገር ንሕርጠፊ ኣውራጃ ክትረክብ ኣይትኽእልና ብዛዕባ ኣይደንቲቲኻ ኣነ ትግርኛ ኣነ ትግርኛ ተዛረባይ ትግራዋይ ግን እቲ ናሽናሊቲ ዜግነት ናተይ ኤርትራዊ ኢቨን ክገርመኩም ተጋሩ ብምወለዶም ተጋሩ ዋላ ኣምሓሩ ኣብ ኤርትራ ንሕርዳ ተወሊዶም ኣብ ኤርትራ ንሕር ዓብዮም ኤርትራዊ ዝኾነ ተሓሳስባ ንሕርዳ ኣለዎም ኤርትራዊ ዝኾነ ስምዒት ንሕርዳ ኣለዎም ኤርትራውያን ስለ ኤርትራ ክብሉ ብዙሓት ኣለዉ በዚ ከምዚ ዓይነታት ተሓሳስባ ዋጋ ዝኸፈሉ ማለት እዩ ምናልባት ፅባሕ ንጎ ዓባይ ትግራይ ትበሃል ነገር ትግራይ ኢልና ዓባይ ኤርትራ ኢልና ዘይንሓስባ ዓባይ ኤርትራ ኢልና ዘይንሓስብ ምናልባት ተጋሩ ኣሕዋት እዛ ትግራይ ተነፂላ ንሕርዳ ናባናት መፅእ ኮይና ኤርትራ ከም ሃገር ዘላ እምበር ትግራይ ኣይኮነትን ከም ሃገር ዘላ ስለዚ ትግራይ ተጋሩ ንሕርዳ ናብ ዓድና ክመፁ ኮይኖም ኤርትራውያን እዮም ክኾኑ እምበር ንሕና ኣይኮንናን ገና ንሳቶም ኣብ መንነት ንሶም ሃገር ኣለዎም ኢትዮጵያውያን እዮም ዝብሉ እቲ ናሽናሊቲ ናታቶም ማለት እዩ ኣነ ከምኡ ዓይነት ተቃውሞ ይብለኒ ስለዚ ምናልባት ፅባሕ ንጎ እንድሕርዳ ናይ ተጋሩ ኣሕዋትና ብሓባር ናይ መንባር ዕድላት እንድሕርዳ ዝመፅእ ኮይኑ ምስ ተጋሩ ኣሕዋትና ኤርትራውያን ኢና ክንከውን እቲ ኣማራፂ ዘለና ዳ እምበር ንሕና ዓባይ ትግራይ ክንከውን ናብቲ ዝተሓተ ክንወርድ ኣይኮንናን ማለት እዩ ምክንያቱ ንሕና ኦልሬዲ ኔሽን ኮይና ኢና ኦልሬዲ ንሕና ዜጋታት ኮይና ኢና ማለት እዩ ትግራዋይ ዝበሃል መንነት ዳ እምበር ትግራዋይ ዝበሃል ዜጋ ትግራዋይ ዝበሃል ናሽናሊቲ የለን ስጋ ሕጂ ኣይተፈጥረን ማለት እዩ ስለዚ ብመሰረቱ እቲ ዘለና ክብርታት ፈፂምና ከነውድቆ እቲ ዘለና ስምዒታት ክንቆፅ እቲ ዘለና መንፈስ ከነዳኸሞ ኣይግባእናን ንሕና ብጣዕሚ ኣነ ከም እቲ ዘሎ እቲ ሓሳብ እየ ዘምፅእ ዘለኹ ኣነ እቲ ከምዚ ሕጂ ሓደ ዝመፅእ ዘሎ እቲ ኤርትራውነት ንምድኻም ዝመፅእ ዘሎ ኣባሃል ንዕኡ ንምግላፅ እምበር ኣነ ከምኡ ዓይነት ፕላን ኣለና ወይ ከዓ እሱ ይትግበር ምባል ማለት ኣይኮንኩን ግን ዋይ ከምንታይ ዋይ ከንሕና ዓባይ ኤርትራ ኢልና ዘይንሓስብ ዓባይ ሃገር ኮላትና ምክንያቱ ኦልሬዲ ብመሰረቱ ኩላህና ቅድሚ ነፃነት መምፅኡ ጀሚርና ስምዒትና ኮ ኤርትራዊ ኣተሓሳስባ ኮ ኤርትራዊ ኩላህና ኣብዚኣ ዘለና ሰባት ብምሉህና እዚ ሕጂ ከም ለውጢ ወይ ከዓ መተኣማማኒ ክመፃና ክመፅእ ኸውን ኢልና ነምፆ ፍልሊ ዝኾነ ተሓሳስባ ንዑ ገዲፍና ኩላህና ስምዒትና ኤርትራዊ በዚ ኣጋጣሚ ሓደ ግዜ ኣብ ኢትዮጵያ ኣብ ሪፊጅ ካምፕ ከለኹ ኣነ ደቂ 6 ደቂ 7 ዓመት ደቂ መን ኢኹም ገለ ኢላ ሓቶም ስድሮኦም ምስ መለሱለይ ኣበይ መን ኢኹም ስበልኮም 4 ቆልዑት ኤርትራውያን ነብለት ነቲ ሓደ ሽዑ ሓደ ምስኦም ዝነበረ ሓደ ቆልዓ ኤርትራዊ ይኮነን እዚ ግን ኤርትራዊ ይኮነን ስለዚ እቲ ኤርትራዊ ዝብል ኣተሓሳስባ ገና ካብ ቆልዑትና ጀሚርና ኢቨን እዞም ሕጂ ዝውለዱ ዘለዉ ቆልዑት ኣብኦም ዘሎ ኣብ ልቦም ዘሎ ተሓሳስባ እዩ ማለት ስለዚ እዚ ኤርትራዊ ዜጋ ዝብል ኣተሓሳስባ ንኩላህና ብሓባር ከቃልሰና ከስርሐና ዝኽእል ኢልና ኢና ንሓስቦ ዝተረፈ ካልኦት ብፆት ክምልዎ እዮም ኣብ ሕቶም መልስን ከዓኒ ብሓባር እንዳብሪ ሓሳይ እንዳገበርና ከይልና ቴንክ ዩ ቀኒለይ ማይክ ፍሪ ኦኬ ታንክ ዩ የቀኒልና ስማዕ እንድሕር ኣለኹ ክቡራት ኣሓትና ኣሕዋትን ስማዕ እንድሕር ኣለኹ 00 ፅሕፉ ዘለኹም ወፂኹም እተው ክቡር ጋሻና ኤርትራዊ ዜጋ ድሕሪ ባይታ ወይ ሽምካ ገለ ድብሉ ነይሮም ሞ ፍቃደኛ እንትኾንካ መንኻ ከተላልዮም ኖ ምስጢር እዩ ቃልሲ ኣብ ምስጢር እውን ስለ ዘሎ ፅባሕ ኣብ ዓወት ረኽበና ባህላይ ትኾንካ ክሰግራ እውን መሰልካ እዩ ታንክ ዩ ክቡር ጋሻና ኖ ትብሉ ዘለኹም ክትቃለሱ ምስኡ ኣብ ቃልሲ ክትራኸቡ ስለ ዝኾንኩም ዝያዳ ትፈልጡ ኦኬ ቴንክ ዩ ሃይለ መንእሰይ እዚኣ ኣጋጣሚ ኣነ ሽመይ ክገልፆ ወላሓን ፀገም የብለይን ብመሰረቱ ግን እቲ ፕሪንሲፕል ናይቲ ምንቅስቃስና ዋላ እውን ሓደ ሰብ መፅዩ ጆይን ድሕርዳ ጌርና ሽሙ ምሰም ኣብ ካልኦት ዘለዉ መቃልሱ ባዕሉ ብሽም ዘራኽብ ወላ ሓንቲ ነገር የብሉ
كلهم أبدأ زمسو يحواتنا تنتقال السبصات شو ما ينقرهم منهم نحنا أميرا نازلنا أبز ميرا زي صلاتنا خلو خنو قالوت يحواتنا تعالوا سألهم بمسارته نحنا أتحسابي خقدسنا زخيل كما يجرنا تشجر سولوشن كنفترنا الأمر ناتي ايدنتيتي ناتي عدي ناتي الشم ولا حن ترجم زلونا جراكم ترجم سلا زي بقولوا نوع خزارة فقرنيا يكونكم تترجم جن زعبات حساب تي بحبار كسرحنا زخيل تمن كساعات انتهي مثل نايتي من كساعات بخافيل تمن كساعات كمان انتهي مثل جوين زي زجبر ويكا كم أبان نايت من كساعات زي كونه كنقولصو زي ندليو بزح نقر على مالتي سلازي شمي مني أبي نبر يلمله أزي نما نمسك أيقلتنا صباح نقول جوين زجبر أب السودان زلو أبي تيكا زلو أنت لون زعبا أفتا بوجيلهم زلو راح تجيكين مسكالوت نايكالوت أشماتن نايكالوت مريحنة تي مكساس انتهي مثل قلمله الصحة ما نبعلو السبعلو أي فلتني مالك هم تي أوراد بنا هم مثل زخنة نحنا سلاينا ببارو سلسة بحمرت بحاسوت بالسفلة لنا ما فيها سعر حسب زخيت نحنا تي أوراد بناون قومي لنا نحيزرنا مالك قومي لنا نحيز لنا أنا شميك قلت ويكالوت بصوت شمنا هقولسو عدنا هنجلس كلا حالتي زعبنا هنا من نفس نجلس فعدنياتها هيكونن مايك فري ثانك يو غاشانا خنقصلينا ابريغا زلكم تسفا قبر غاشنا يقوم جوسي ان عبودي توكل يسمع عند حرار لي مجمريا كابل علي سكاب تحت زلهم يسمع عند حرار لي تسمع عند خابلوني اسمع عند حرار لهم صبو دقيمه انكو على حن متاهم بملؤكم كابل علي سكاب تحت زلهم ايرتراني حوات كاو بمقصال توساخي نتي حجي خبلنا صنح باي ايرتراوي حجون أبال نايتي مرحنات كوينة سرح زلخو أكالي خلاتنا لو معالتي خنرحبكم بمدب مسهزبنا أهين مهين كنبل كنزال عرب نقرات قلت زي كوينة خاء قلت نخخون إنا أتينا زلنا سلازي خاتي مجمريا زبالو مبرهي بزعبا أتي شمنايت من كسقاسن ترقم أرمان رأنايز من كسقاسن انتايو كنهبون سلازلنا ناوراد ون زملكت كاله قصالي زخنه زعباتات هلوانا نابتنا مجمريا ግን يشتيتن كف خبللن توساخ زخنه حساب ጭቡጥ زخنه እንታሽ መታን ክንወስድ ሃገር ኣብዝ እዋን እዚ ሃገርና ኤርትራ ኣብ ምህላውን ኣብ ዘይ ምህላውን ደረጃ ትርከብ ንኹላትና ብሩህ ነገር እዩ መብርህ ዘድልይ ጉዳይ ኣይኮነን ስለዚህ እዚ ሃገር እዚኣ ኣብ ምዕቃባን ምምፃኣን ንመንነትናን ንኽብርታትና ከጥፍ ኮነ ኢሉ ዝንቀሳቀስ ዘሎ ስርዓት ንመንነትና ንምዕቃብ زاكل نتي إيرتراوي زيغنتا منقسقاس ወይ ከዓ ኤርትራዊ منقسقاس ዜጋ ዝብል ሂብናዮ እታ ኣርማናትና ኻኒ እታ ኤርትራ ኤርትራ ብቀያሕ ሕብሪ ዝተለጠፈት እቲ ቀይሕ ሕብሪ ንምንታይ ተመሪጹ እቲ ኤርትራ ንምንታይ ተመሪጹ ዝብል ሓሳባት ክመጽእ ይኽእል እዩ ቀንዲ እቲ ሕብሪ ቀይሕ ዝገበርናዮ እዚ ሃገር እዚኣ ንምምጻእ ትማሊ ካብ መጀመርያ ቃልሲ ህዝቢ ኤርትራ እስካብ ትማሊ ዝነበረ ናጽነት ካብ ጭብጽ ሃገር እዚኣ ክንደይ ዋጋ ክንደይ ደም ስለተኸፍለላ ሕጂ እውን ንዓኣ ንምብራስ ንምጥፋእ ዝህቀን ዘሎ ሓቐና ንዕኡ ዋጋ ከም ዝኽፈሎ ደም ከፊልና እውን ንሕና እዚ ሃገር እዚኣ ክንመልሳ ከም እንኽእል ዘንጸባርቕ እንተኣሽሙ እዩ ስለዚ ነዚ ድመስል እቲ ረኣናይ ዝምንቅስቓስ ዝንታይ እዩ ሓደ ህዝባዊ ሓይሊ ህዝባዊ ሰራዊት መስሪትካ ብዘየላው በመንገዲ ነስርዓት ዝንምእላይ ክንቀሳቀስ ዝኽእል ህዝባዊ ሰራዊት ንምስራት እዩ ስለዚ እዚ ክኸውን ከሎ ንኣወዳድብኡ ዝምልከት
ብዋህዮታትን ኣብ ዘለወን ዞባታት ብዋህዮታት እንዳጥረና እቲ ዘሎ ስርሒት ብናይ ፈዳይን ስራሕቲ ንዕኡ ክከላኸል ዝኽእል ሓይሊ እውን ሓይሊ ብምጥራይ እቲ ክንከዶ ዝግባአና ክንበፅሖ ስለ እንደሊ ኣወዳድባና ብከምዚ ዓይነት መልክዕ ብዋህዮታት ክቆማ ከም ዘለወን ኣብተን ዘለወን ዞባታት ከዓኒ ናይተን ዞባ ኣስማት ተዋሂብዎን ብኮድ ብስቱር ክንከይድ ከም ዘለና ኢና ወሲና ስካብቲ ህዝቢ ክዓስሎ ዝኽእል ነዚ ዋንኡ ምዃኑ ዋንነቱ ክረጋገፅ ነዚ ቃልሲ ህዝባዊ ቃልሲ ምዃኑ ኣሚኑ እስካብ ዝዓስሎ ንሕና ንሓድነትና ንምድልዳል ህዝብና እቲ ናይ ብሓቂ ተቃላሳይ ከዓ ኣፋሕፋሕ ምባል ኣብ ካልእ ነገራት እውን ኣቱ ስለ ዘሎ ስለዚ ንዕኡ ንምጥርናፍ እውን ክሕግዘና ይኽእል እዩ ካብ ዝብል እዩ እቲ ኣወዳድብኡ ስቱር ምግባር ተኣሽናዮ ስለዚ ቀፂልና ናብቲ ሓውና ፍረ ሃገር ሓሳባት ኣለዎ ሓደ ሰለስተ ነጥብታት ኣለዎ ብዛዕባን መግለፂ ክበና እዩ እቲ ክትህብዎ ትኽእሉ ሕቶን ርእቶን ካልእን እንድሕር ኣሎ ኮይኑ ኣብቲ ናይ መጨረሻ ስለ ንዛረበሉ ሕጂ ግን ናብተን ሒዝናየን ዝመፃና ኣጀንዳሃትና እውን ከነሕልፈኩም ኢና ታንክ ዩ ጆሲ عبودي I think تزيتك فراغر عبودي كلتن شعتن وي فراغر يدو ده عيل علنا لو مثلا يا نو فراغر نحر الله هونك وي برايفت كرافلكا فراغر يتكاويت ابلموني اتو اوكي ريال لو فراغر متشيلو فراغر ريد اوف جيرنال كلنا كور حونا مايك ناها سلام حوادي سمع الله هدي سمع انت اللي ملكت تقول له اوكي تراين علامات النايتي من قصاص كمتي بصوت وتواصوت صنعيو من البات انا اصعب بلك بلان زدل نطبات الله من البات نعنا كب عدمن ناش تعدمينا كم ناش تعدم غينا خا نايتي وصعنا انت زي كوينو زقالسنا زلو ناي افلطو ፖለቲካ ወይ ድማ ናይ ትንታነ ፖለቲካ ስለ ዘለና ይኮና ግን ከመንስያት ጉቦና ስለ ዝኾነ ተሃገራውነትን ህዝባውነትን እንዳጠፈአ ኸሎ ዓይንና ጽቂትና ወይ እዝንና ሓቲምና ሱቅ ንብል ሕልና ክሳብ ዘይ ሰዓት ከመንስያት በቲ ወጽዓና ተበጊስና ነቲ ዘሎ ሕሰም ክናሊ ነቲ ዘሎ ኩነታት ክነልግስ ተበጊስና ዘለና ኢና ማለት ስለዚ ኣብ ትንታነ ፖለቲካ ዘይ ማሃብና ብዙሕ ኣተኩሮ ይትገበረሉ ማለት እዩ ብዝያዳ እዚ ምንቅስቃስ እዚ እቲ ክኸዶ ዝጸንሐ ኣካይዳ እቲ ሕማማትን እቲ ናይ ዲያስፖራ ይኹን እቲ ናይ ወተሃደራዊ ሓይሊ ምናልባት ኣብኡ ትንክፍ ከብሎ ክፍትን እየ ማለት እቲ ናይ ዲያስፖራ ኣወዳድቡ ከምቲ ከብለኩም ዝጸንሐ ብጻይ ኮሚዩ ብኮድዩ ተሰኒ ዝኸይድ ኮይኑ ግን እዚ ካብ ዝኾነ ይኹን ሓይሊ ወይ ድማ ካብ ዝኾነ ይኹን ኣካላት ጥርንፋት ይኹን ውድባት ይኹን ወላ ምንቅስቃሳት ይኹን ማሕበራት ይኹን ካብ ዝኾነ ይኹን ሓገዝ ዝተፈላለዩ ነገራት ዝመፀ ነገር የብሉን ካብ ባዕሉ ብባዕሉ ጥራሕ ተበጊስ ዘሎ ማለት እዩ ካብ ባዕሉ ብባዕሉ ተበጊስ ኻን እቲ መሰረታት ኣትሒዙ ኣብ ውሽጢ ክሰርሑ ዝኽእሉ ኣካላትን ኣጥሪዩ እቲ ወተሃደራዊ ሓይሉ ኣደልዲሉ ናብቲ ስራሕ ወፊሩሎ ማለት እዩ ኣብቲ ስራሕ ወፊሩ ከብቅዕካ እቲ ወተሃደራዊ ሓይሊ ዝበሃልካ ብኩሉ እንትነታቱ ኣብ ዘተኣማምን ደረጃ በፂሑ ናብቲ ስራሕ እውን ናብ ዕማም ኮፍረሉ ዘለዎ ቁርብነት ኣጥሪሎ ማለት እዩ ስለዚ ንሕና እቲ እንደለ ዘለና ነጥብታት ሕጂ እቲ ዝደለየ ሃገራዊ ነቲ ኩነታት ሃገር ተረዲእዎ ጉዳይ ምዃኑ ፈሊጡ ክገብር ዝኽኣለ ጽቡቕ እንድሕር ደኣ ዘይተኸኢሉ ግን ንሕና ክሳብቲ ህይወትና ዘሎ ከም መንእሰያት ስጋብታ ህይወትና ዘላ እታ ህይወትና ክንውፍየላ ምዃንና እውን
ردو نغري ترداديتو منقسقاسون اتيو زلي مايتي اندحرت كملسلو زخوللو مدرخ يبلون ምናልባት ንሕና ግን ተሓገዛት ህዝቢ ዘድልየና ዘሎ ኣብዚ ወቅቲ እዚ ግን ጉዳይ ፋይናንስ ምስ ተዓቕሚ ናይቲ ኣባላት ኣዋሃሂድካ እቲ ክሰርሕ ወፊሩ ዘሎ ኣካል እውን ኣግምት እቲኻ ናይ ማተርያል ዝኾነ ይኹን መንቀሳቐሲ ነጥብታት ቁሩብ ዝውሕዶ ኣካላት ኣለዎም ምናልባት ኑ ክሕግዝ ዝኽእል ኣካል እንድሕር ዳ ሃልዩ ኣብዋት ደገፋት ገብረልና ዝኽእል ኣካል እንድሕር ሃልዩ بخوفت نجار نقبل نخلينا أتي كله جن بزح أنت عايز بالك بزيادة ناب بزاي سيف قرفة مالتي طبق دقيمة تمريسكم على خو زي من كساس إيرترايان زي حاوناتن كفتن كفابيلنا له بتاي نموالي زعاكلن زعام معمات نتاي مخانو طلبات منقساس نايزي منقساس كاب حزب نتايو ابزب لاي تناخيفون نيرو سلازي اسكاب حجي نتزلو اب بايتا يكون ولا اب دياسبورا يكون ولا ابكال ولا وش تزلو اسكاب حجي خابتي ابال عقمو بزفقدو خابتن كبل عنك ساتين زخلو منقدي مبلعو مستيو أقواريتو مسحنا عن داتا مقالة كبركتن زتصنحن عبركتو باني نحن كساس تصنحنا نعلنا زعامو معموات سكاب حجون زيلنا هنا بالعين خلينا أورا دبقو زرقحو تم زوباتات شمنا زوباتات أوتيو وهيوتات كفترة خمزة غيرو نسمو هيوتاتون بكود كفلت أخمزة لو أنت غيرو سلازي بزي أنين خنكيد تصنحنا مالتي سلازي نقول سبره كونلو إذا من كسرعة زخ جمر كله خاب عليه جميرو نايمانم حيلين نايمانم بوليتيكا وحيلي يكون ولا نايسبيكا ومحبرات ولا نايول كسبون نايمانم ترجعنا زي بقولو أكل نايت حبرات سب كوين واقع خفز سلاد لو أكل سلازي كمولو زخ الأكل كأني نهزب سكع زخونه هزب راح يكون زلوا هوا حالي في تعرفوا نايعب لنا نجارات كاب نايجلنا ناي بوليتيكان ترجعنات نخي كون ترى نفرح لنا خينا هم حاجة كم هزبي خم تقالستي كلاتنا نتعب زخونه من قدي زقال سنا مخانا عمينا تكون جورا نخل عبركتو وانا تاتو مخان فريتنا وانا تاتو نحنا أصل تزاربنا حجس لز جمرنا يكوناس وانا تاتو بعدنا كلاتنا هزبي يرسا مخانا اتمنى اسيون مخان عامينو وانا نتو خرجاجت وانا نتو خرجاجت كل خاني بزربا زي كنا بتكبر وانا نتو خرجاجت علينا سلازي تحابير كاس سراحيو ناول كسبا سراحي كونن اوشتي ارترا بزح نجرات فتم تخال عبز اوان زي حدنتنا جن اوراد بلان حدنتنا حزبنا خيطرنفنا كنقبرو نخل عبيت سراحتون سلازي يله مزله هلو كنهات ابهاتنا نايت حبرتسب نابي زبل له من اسينا نابي اعتبل له زهاجر زيا نزا ابقمت تاو مجمريا قدم قدادم اتي حزبنا ابتطرنا فتات كاتو خمزلو مس حزب يخن لازب اتي خبركتو زخيل ابركتو خاني كاب بعل خون كاب ناي مانم صقعنا توسيدو اتي مولا كحتت سلازي غبو سلازي طلبات ناي زمنقسقاس كاب حبرتسب زنتاي دخون زغال تزناتو مخان عامينو اتخبركتو زخيل عبركتو عبز منقسقاس زي كموانو بزي تقلاب بانت ندوليو نجر ربحتات اندحرالو ولا بونك تجزء وين جنزب كي كفلكا بونك تجز على ابنت يدلن سلازي نزخونا نجر برايس يخات خافللو سلازي بزربا ريكونا بتكبار نقبرو زلنا خم حقراويان كم تقالستي ليت فتحي كم دليت لوطي كم دليت زهاجر زيا امدحان كنصاوتو زغبانا ترى بملؤ عقمنا كنساتف يتطلب سزم انقساس مالتي سلازي زغودلنا انت دعا الله خوينو انداتمرار انا كيدينا نابحونا ناب حدا بصاينا كاب بايتا زلخن هبوكمينا ثانك يو مايك فري ثانك يو سمع الله اوكي اتكم حفته تبلو صبو نيرو اغايش متان سلام كبلكم غاشا اغايشنا انت خوينو تسفا غبر سلام كبلكم 21 نو
اوكي تتصمموا እንድሕር ኣጋይሽ ድሕር ዘይኮንኩም በጃኹም ኢድኩም ሓንሳ ኣይትትከሙ ኣውርድዋ እዛ ባኒ እንዳ ሪጋ ህግደፍ ከይትኸውን ሓንሳ ኣውርድዋ እሞ ነጋይሽና ቅድም ክውድኡ ኢድኩም ሓፍ ምባል ተቆጠቡ ኣሕዋትና ኣጋይሽ ነጋይሽ እቲ መድረክ ኣጋይሽ ምስ ወድኡ ናባኹም ናብ ሕቶን ርእቶን ለቦዋን ክንከይድ ኢና ኣለና ንኩሉ መደብ ሒዝና ስለ ዘለና ኣጋይሽና ፕሊስ ቅድም ድሓን ፀገም ኣይኮነን ኣጋይሽና ጆሲ በዓል መን እዮም ኣጋይሽ ፕሊስ ዋላ እቲ ሒዞም ኣትዮሞ ዘለዉ ኒክኔም ጌርካ ተፀዊዕካዮም ፅቡቅ ኣሎ ቲ መሓሪ ፀዊዕዎ ኣሎ ቲ መሓሪ ብ58 ፀዊዕዎ ኣሎ ዓንተወይ መን እሞ ኣበየለን ሉምባ 11 ሉምባ 11 ሉምባ 11 ኣለኻ ዶ ሉምባ 11 ባይዘወይ ምስና ይቕሬታ ካብ ብጣዕሚ ኣዝዩ ኣብ ኔትወርክ ኣሸጋሪ ዝኾነ ቦታ ስለ ዘሎ እዛ ኣባልና እዚ ቁሩብ ክትዕገሱ ናብ ስና ኔትወርክ ውግእ ኣለና ኦኬ ማይክ ፍሪ ኦኬ ከምቲ ኣጋይሽና ክብልዎ ፀንሑ ቁሩብ ናይ ምፅማም ክስታይና ናዕብዮ ኣለና ሕጂ ለቦምባ ኣይ ቲንክ ሽም ለቦምባ ኣትዩ ደሎ ለቦምባ ኣለኻ ተኾንካ ምሳና ዓቢ ተቓላሳይ ናይ ኮንጎ ዛኢር ለቦምባ ንስለ ህዝብን ሃገርን ክሳዱ ዝተቆረፀ ቃላሳይ ኣፍሪካን ሂሮ ለቦምባ ኣለኻ ተኾንካ እድሪስ ባጎኒ ካብቶም ኣጋይሽና ናይ ሎሚ ዲኻ ክቡር ሓውና እድሪስ ባጎኒ ካብቶም ኣጋይሽና እንተኾንኩም ጥራ ሓጋይሽና ናይ ቴክኒካል ፀገማት ስለ ዘለዎም ቁሩብ ንፀመሙ ካብ ርሑቕ ቦታ ወይ ኣብ ኦኬ ኤርትራዊ ዜጋ መፅኡ ኣሎ ንዑ ክንገድፈሉ ኢና መድረክ ያ እዞም ሕጂ ከኣቱ ኢልናዮም ዘለና ነቲ ቃልሲ ብተወፋይነት ኣብቲ ከባቢ ዘለዉ ኣብቲ ከባቢ ዓድና ኮይኖም ዘለዉ ናይቲ ምንቅስቃስ ኣባላትና እዮም ምናልባት ናይ ኔትወርክ ፀገም ክህልዎም ይኽእል ሆኒ ኔትወርክ ፀገም ክህልዎም ይኽእል ብዛዕባኡ ምናልባት ሕቶታት እንድሕር ኣለይኩም ኮይኑ بمسارات اتمنكس قاس كميلو كم أخوينو نزبل حدا مهبر خباكم مبزحة يوم أبي إثيوبيا أب السودان أب سفر على يزنبورو ودبات أفتن ودبات كينهم كقالوسو ويكان نفسي مبجسيهم علامة استشجروا بصوت يحوات قالسين ስለዚህ እቲ ከም መብርሃን ኮልና እቲ ኢንዲቴል እቲ ኣውራድቦም ኣበይ ቦታ ረከቡ ምን ሽማቶም ኢና ከም ሚስተር ክንዕቅቦ ደሊና ዘለና እምበር ንዑ ብፍላይ ፅባሕ ንጎ ኣክሽን ተወሲዱ ሓደ ንህዝቢ ክቃላዕ ዝግብኦ ነገር ምስ መፅሐ ሚኒስትርነቱ ዘብቃዕሉ ግዜ ኣሎ ማለት እዩ ሚኒስትርነቱ ብቅዑ ብቃልዕ እቲ ኣውራድባና ዋላ ትደገ ዘለዎም ብቃልዕ ዝኸደሉ ግዜ ቀረባይ ማለት እዩ ወላሃን ፀገም ይብሉን ግን ንሕና ኣብና ንሕድሕድና ምትእምማን ፀላእትና ከምቲ ብዙሕ ግዜ ዝተጠቀሞ ኣብ ውሽጥና ኣትዮም ዘይምትእምማን ንምፍጣር ተስፋ ንምቁራፅ ዝተፈላለየ ንሓድነትና ክበታተኽ ዝኽእል ነገር ክገብሩ ስለ ዝኽእሉ ንዕኡ ክንምክት እቲ መጀመርያ ቃልስና ኣብ ውሽጥና ኢና ጌርና ንሕና ኣብቲ ምንቅስቃስ ጆይን ምስ ገበርና ምስ መን ኢና ንቃልስ ዘለና መን እንታዋይ እንታይ ስምዒቱ ብዛዕባ ናይ ለውጢ ህዝቢ ኤርትራ እንታይ ስምዒት ኣሎ ነዚ ተቃልሲ ነካይዶ ማለት እዩ ስለዚ ከምኡ ስለ ዝኾነ እቲ ሚኒስትሩ ዘብቃዕሉ ግዜ ኣሎ እዞም ኣሕዋት ምናልባት ኣትዮም እንድሕር ኮይኖም ጆሲ ወይ ከኣቱ ዘይክእሉ እንድሕር ኮይኖም ብቴሌፎን ክትእትዎም እንድሕር ክኢልካ ምናልባት ኣብቲ ከባቢ ዘሎ ምንቅስቃስ እንታይ ይመስል እንታይ ይደልዩ ታማይ ክንዓኻ ገርፈልካ ወይ መፂኹም እንድሕር ኣለኹም ንዓኹም ማይ ክገርፈ ታንኪዩ ስማዕ ኣለኹ ታንኪዩ ክቡር ሓው ይስማዓት ኣለኹ ክቡራት ኣሕዋት
يقنرنا واغايش كساب زمو قروب ابرعو كبابي وي بوتا انترنت وي نتورك زي تعم بوتا سلازلو رابيه إلو متيدو لو خاب غاشا تخوينو ملكت ابون رابيه غن اي ثينك ايكون كان غاشا رابيه انت خيلكا حجي زبزبلكا ارتراءتون اساس كتدحن ابزي بزح دسحقا دولو غداي ددحنكا يمسلني تكونتا دمسل دولو إرترا أتيخان إساس كتدحن تتقاربك تهزبلت يا حراي أبزي أخون كمسحق تمسح فريات ويتدحنا قبي عرلا كنا جركا أبجزي وام وسوته يدور وقفتن بتيعكم كتوقفتن اوكي جوسي كأتو وقفتني حنسا خنصمم محوات جوسي كأتو وقفتني سمع خلو تسفا قبر سمع خلو تسفا قبر صبوق ارستي دولو معنتي زنا لو معنتي ارستي اي ثينك تا نجر دحنت خيد الله مالتي بزياده ون بحطون ملسن اندا برهتن اندا تصومقتن كتكيدي اكونتات هاجرنا እዞም ክትላጎጹ ግዜኹም ተጥፍኡ ዘለኹም ኣብዝሩም ግን መቋፀርቲ ትኹኑና ነጡ ኤሪትራን ካብኣቶም ከይከውን ካብ እንብለካ ነው ካብቶም ኣጋይሽ ዲኻ እሞ አይ ቲንክ ኔትወርክ ኣብያት ካላ መስለን ሞኒ እንታይ ትገብር ይሰምዑ ካለው መስለን ስማዓሎ ዲ ኣሕዋት ላትኩም ካብ ላዕሊ እስካብ ታሕቲ ዘለኹም ጽቡቕ ስማዓሎ እሞ ብዛዕባ እቲ أشجير كذا بخنات بمجال تنتم كان حسنات كمان سمعوا خالهم. هلو سلام سمعوا الله قط. أوكي سوري كاب 3 ساعات غير الله شوية أنا يكون يصير تجربة للجاتو دالا لا تفعل تطلب على الشارع هني عند كوامية دنايو هم يعني الابلكيشن هاي سير حلو ثلاثة ودي مش تاب حاجة تاسين يرولو من عين تاكم تبال كم دور خواهو يوم ولا كاب يوم كانوا تحواتنا نتبعه إجابنا خنا بركتولو إذا ذلك hello سمع اللغة keep going أتسأل سمع غلو سنحو داقي ما تقول له هلو جدي مرحب حبيبي كنا إذا هاتوا محاتا وقرارة نسل الله نحيل جاي عتتنا كاتو دولة لك لا سامع قد يعني تبط سمع اللغة أنت اليومين حتى نريدون شعور أو وفد ولا الكات لا كاتو تبو أوكي إذا عبات كزاربو دخل عن عبتبايتا دلنا مالتيو عبتبايتا دلو استعمل شرحات يكون ولا دي زقبر دلو شرحات سنكي أترس ناي فاينانتا وحاكم من ده حتى يكون من شيء يكون دي يبيهم كله نلوتي بالله أجابة إحنا دلنا جزء ملو تبقي سدولي أجي يا تدل دلنا كلنا همي تبيرنا بحنساب أنتي كنا لما مرت أجمع إذا ولا بوسنا تبغى يكون أجمع إذا هو سرح نهنسرح يعني لابو أفايتا دولة سب خلي لا يكونن ومولو أحمد الله سب خلي جمع كرة دولة سب هيكونن سرح تاب بروح يخيز دولة ولا مستوى حدد عامتان دولة بالله فاينانشالي ده المدينة كابيون دولة مساهم عملات ويكابو مسجد ولا عملات هذا يكونن فقالي يكونن حاجة جمعتو دي انتصارات دي سلالة كل كده أباينا هم من الجام دلوبر أبكاري من زي بمولو تباليو تيمري حنا تكون ولا تكون بساتهم
بقولنا حدي فينا لأن كتاعت ولا تشجع زكاة منازل لو تجدين دا فتحنا ما يجدي بس نافر تعود عيدرسني الموبايل. اوكي حايب انا بضرب لك بعد شويه ان شاء الله نسمع امه دوله الكاي ስለዚህ ቁሩብ ምስትናይ ኮንቲነን ምስትናይ ተርባት ናይ ሰው ኩነታት እቲ ዘሎ ቁሩብ ፀገማት ኣባይታ ዘሎ ፀገማት ኣዝዩ እቲ እስካብ ሕጂ ካብቲ ላዕሊ ዓንተወይ ዝተቐስናዮ መዋል ናይ ዝምንቅስቃስ መን መስል ዝዓመ ዕማማት ስለዚ ብዝተኻለ መጠን እስካብ ሕጂ ትምወሎ ፀንሐ ምወላ ካብቲ ውሽጣት ዓቕሙ ናይቲ ምንቅስቃስ ካብቲ ውሽጢ ኣባል ናይቲ ምንቅስቃስ እዩ ኩሉ ነገር ካበር ክኸውን ፀኒሑ ስለዚ ነቲ ዝጎደለ ነባተር ይኹን ዋላ ንኻልእ ነገር ብዛዕቕምና ብዝፈቐዶ ነተናባትር ክግዛእ ከም ዘለወን ተገይርኡ ካልእ ቆሎታት እውን ክግዛእ ተገይርኡ ስለዚ በቲልካ ነቲ ዝጎደለ ካልእ ስራሕቲ ንምስራሕ ግን ዝጎድለና ነገር እንታይ ከም ዘሎ ኣብቲ ግራውንድ ዝጠልቦ ዘለዎ ነገር እዩ ስለዚ ናብተን ካልኦት ሓሳባት ክኸይድ ምሳና ጆይን ክገብር ዝኽእል ምሳና ክሰርሕ ዝኽእል ማንም መንእሰይ ማንም ኤርትራዊ ፌስቡክ ኣላትና ኤሪትሪያን ናሽናሊቲ ትብል እዞም ብፆት ክሕግዙና ፖስት ክገብሩልና ክእሉ እዮም ሪኩዌስት ብምሕታታኡ ብመሰንጀር ማንም ሰብ ክረኽበና ክእል እዩ بمسنجر رخيبو شمو بحقو زنبرو هاجر قطر تليفون اندحر غري فيلنا نابتهم ابيكم زلو تسب فليتنا نابتنا يزوا زلو ترنافي ناوخ نوبو نحن بمتسراي سبزي قعنتنا كاله تلوهتات متان كيهدلو بتي اتمنقسقاس زطلبو ملكعي بو لكعو انتدا እቲ ሙሉእ ኣባልነት ተዳዝህቦ ኮይኑ ከዓኒ ከመይ ገይሩ ናፍተን ወሃዮታት ተጠርኒፉ እቲ ዝጥለቦ ዘሎ ስራሕ ክሰርሕ ዝኽእል ንዑ ንምግባር በታ ፌስቡክ ናይዛ ምንቅስቃስ ኤሪትሪያን ናሽናል ትብል ማንም ሰብ ክረክበና ይኽእል እዩ መልስኻ ክንፅሕፈሉ ኢና ስለዚ ናብ ሕቶ ርእይቶ ቅድሚ ምሕላፍና ግን ለወባ ክንለዋወበኩም ንደሊ እቲ ዘሎ ዓምታት ናብ ካልእ تي كنملسو نخل نجار كنملسو إنا زين خل كعب قلت كنملسو زين خل كنملسو زين خل إنا صار في يكون زلفها يكون كال مكون تعبات جن كم يرتاويان كهلونا كم بهلون كن حزوم سلا زي جبا كاب حجي نابتي حتور يسوق المخاتنا بليس بجاهم حدرا بمكبر زلنا حسابات كنقلت زلنا أوشتنا كله سمعنا نجارات ترى نزاربول دلنا بمكبات راح يكون سلازي زلفات صار في كالق نجارات كترف يتحساسب يغني لي ناب حتو نسجرينا بحري وناب ريتو بحري وناب لو باخن كيدينا سلازي مايك فري يغني لي اسك جوسي ኤርትራዊ ዜጋ ቀጽል ኤካብሪጋ ሞ ቀጽል ክቡር ሓውሪ ኤካብሪጋ ስለዝራኹ ቅድም ንዓኻ ክበካሞ ኣነ ኣለኹ ድሓር ክንቅጽልና ናብ ሕቶ ርእቶን መመላዕታ ክትመታት ኣራይ ንእሽተይ ኣብዛ ናይ ጆሲ ሓውና ኣባይ ብመሰረቱ ብዛዕባ እቲ ምንቅስቃስ ዕሙቕ ዝበለ ኣፍልጦ كلكم مالتي እቲ ምንቅስቃስ ብዙሕ ዝዓመሙ ዕማም የለን ብዙሕ ሰሪሑ ንምባል ኣይኮነን ክስራሕ እንደሊ ኣለና ክስራሕ እንድሕር ኮይኑ ከዓ ናይ ኩላህና ናይ ሓባር ስራሕ ናይ ኩላህና ጉዳይ ናይ ኩላህና ውራይ ስጋዕ ዝኾነ ኩላህና ብመሰረቱ نبرتنا سلت واناتات سلا زخنا نبرتنا سلا زتمنطلنا سلا زتطلمنا بعقمنا ابقاسي بتا تزلحنا تمكرو ابقاسي جوين غيرنا دا امبر بقعات كوينا يكونن اذا قالسي نعبي نحركيدو دجن كخونو زخال كوردينيت كغبرو زخال بزحات ارتراويان نتي دجن كخونو زخولو ندلينا بقربه مالتي مهور بتمرتو
ሃብታም ብገንዘቡ ካልእ ተመክሮ ናይ ፖለቲካ ተመክሮ ዘሎ ብተመክሩ ተቐንዲ እቲ ንሃንፆ ፖለቲካዊ ናይ ብዙሓት ብቕዓት ዘለኩም ኤርትራውያን ንሕና ኣብ ባይታን ኣብ ደገን ናብ ቃልሲ ተበጊስና ንሕረ ኢልና ኣለና ኮይና ክትመርሑና ክትኣሊና ደጀን ዓብይ ደጀን ንኽስራሕ ንዕድም ኣለና ማለት እዩ ስለዚ ብዙሕ ጎደሎታት ኣለዎ ብዙሕ ዘይብቁዕነት ኣለዎ ጥራሕ እቲ ተበጉሰ የተወሲዱ ዘሎ እቲ ምብጋስ እቲ ክስራሕ ዝከኣል ነገር ክንሰርሕ ኢና ዝብሉ ብዙሓት መንእሰያት ንሕና እቶም ኣብ ደገ ዘለና ተቐንዲ ንገብሮ ዘለና ስጋ ሕጂ ኣብ ዝተፈላለዩ ውድባት ዝነበሩ ኣብ ዝተፈላለዩ ምንቅስቃስ ነበሩ ንዕኦም እንዳረኸብና ኣብቲ ባይታ ብሓባር ንክሰርሑ ብሓባር ገለ ኣክሽን ክወስዱ ኣብቲ ከባቢ ተፅዕኖ ክገብሩ ካልእ ብዓብዩ ነቲ ኤርትራዊ ፖለቲካዊ ምንቅስቃስ ተዳኺሙ ዘሎ ንዕኡ እንካሬጅ ክገብሩ ንዕኡ እንደገና ከም ብሓድሽ ሕጂ ሓድሽ ናይ ምብርባር መንፈስ ክፍጠር ኣለና ዘብል ሓይሊ ድምፂ ንኽስማዕ እቲ ንኸሮ ዘለና ብድሕሪኡ እዚ እንዳዓበየ እንድሕር ኸይዱ ግን ናይ ብሓቂ ብቕዓት ዘለኩም ነቲ ቃልሲ ክትመርሕዎ ትኽእሉ ንሕና እዚ ይምልከተና እዩ ጉዳይ ሃገርና እዩ ስለዚ ብሓባር ክንሰርሕ ይግባአና እዩ ትብሉ ኩልኩም ኤርትራዊ ኣነ ወዲ ዜጋ እየ ዝብል ኩሉ ዓዳምን ተዓዳምን ይብሉ ስለዚ ንሕና ከም መበገስቲ ከም ውፍያት ከም መጀመርያ ኢና ኣቲና ሃ ኢና ንብል ዘለና እምበር ለን በን ኣይበፃሕናን ኣለና ማለት እዩ ስለዚ ኩልኩም ፖለቲካ ሓይልታት ብሓባር እንሰርሓሉ ብዘይገድስ ኣብ ዝሃለኻ ውድብ ሃሉ ብዛዕባ ሃገር ክንሰርሕ ብዛዕባ ሃገር ንፀላኢና ክንገጥም ኣብ ተበገስናሉ ግዜ ግን ኣብ ዝሃለኻ ውድብ ከመይ ጌርና ደጀን ክንኾኖም ንኽእል ብፍላይ ነቶም ሕጂ ኣብ መሬት ወሪዶም ንሕና ይዕጥቁና ጥራሕ ፀገም ይብልናን መሬት ኤርትራ ድላይና ክንሰርሕ ምስ ሰራዊት ኤርትራ ብሓባር ከይልና ንፀላኢና ክንሃርሙ ፀገም ይብልናን ዝብል ዓብይ ናይ ሞራል መልኣት ዘለዎም ፈፂሞም ንቃልሲ ወኖኦም ዘይተተንከፈ ፈፂሞም ንህዝቢ ክውፈዩ ምስ ሙሉእ ወኖኦም ተበጊሶም ዘለዉ ኣሕዋትና ነዚ ከነበራትዑ ነዚ ክነዕብዩ እዚ ሕጂ ኣብ ሃገርና ተረኺቡ ዘሎ ሃጓፍ ናብ ጥቕምና ከነውዕሎ ብዲፕሎማሲ ብኢኮኖሚ ብዝተፈላለዩ ናይ ፖለቲካ ብቕዓት ኩላህና ክነዕብዮ ኢና ንዕድመኩም ዘለና ንሕና ክንንየታት ኮይና ንዓኹም መግለበኩም ንዓኹም ሓድሽ ነገር ክንዛረበኩም ኣይኮነን ንፅና ዘለና ናይ ኩላህና ጉዳይ ስጋዕ ዝኾነ ኩሉ በብዓቕሙ ነዚ ተጀሚሩ ዘሎ ምንቅስቃስ ከዕብዮ ከፂሙ ናብ ዓወት ከነብፅሑ ኩላህና ክንረባረብ ክንክእል ኣለና ማለት እዩ ስለዚ እዚኣ ክብድ ደለ እቲ ሕቶም መልስን ዘለኩም ብምክብባር እቲ ንፈልጦ እቲ ዝበፃሕናዮ እቲ ንሰርሖ ዘለና ክንዛረቦ እንደሊ ክንዛረብ ኢና ማለት እዩ ክንዛረቦ ዘይንደሊ ጆይን ክገብረና ዝደለየ ኣብቲ ምንቅስቃስ ምስ ኣተወ ክፈልጦ ዝደሊ ወረድባ ናይቲ ምንቅስቃስ ኣበይ ይርከብ እቲ ምንቅስቃስ ጆይን ምስ ገበረ ነቲ ሜምበር ጥራሕ ከዓ ዝነገረሎ ማለት እዩ ካብኡ ሓሊፉ ተሪፉ ግን ንሕና መን ከም ምዃኑ ኣብ ፓል መፂ ብኒክኔም ተዛሪቡና ብዙሕ ክሳይ ንገብሮ ነገር የብልና ማለት እዩ ስለዚ ማይክ ፍሪ የቐኒለይ ይሕዋት يقنرنا عايش سمع عند حرام لكم اللي كتابوني دمتي تربشكم تزيلا إذا مايكروفون ثانك يو أوكي بتعمي أجدا سينيرو نابحتون مرسنتن كيدنا أنا ونحن تحتون لاتن مغنياتو أتعداد معهم بمسورتو أبز جزا نمزق خار كابزبل أبز جزا زلو معتات إرتراويان بهاجرهم زقدوسو زرعلو أرستي نيرو نسوق أبز وان زسي أكشن أورينت زخونة أوشت إرترا كنقبرو نخل سرحت نحنا أنت أبركتو خلو نخل وين من تاي قرباتنا بزبل حتو تلعيلو نيرو قدسات إرتراويان كا بقصبت مساخهم تراخيبهم نزارو معانتي كون نخد كون الراخيبهم منا مساخهم مالتي حجي تحتوناتي كاو تبدسا خدمت مالتي أبز جزازي ألو كسب كوماندو أبزو خونه بوتا كنمهر عقم زلنا زبلو وفيات زيغاتات بقطباوي كنحجز نخلينا زبلو إرتراويان أبزو بوتا زي ألو أبزو غزا زلنا السوم زلعلوي ونيروتي تي أرستي بمسرتو
ህዝቢ ኤርትራ ክሳብ ሕጂ ደቂሱ ከም ዘየለ እንታይ ደኣ እቲ ስኽወስዶ ዝደሊ ዘሎ ስጉምቲ ከበግሶ ዝኽእል ባዕታ ሓበራዊ ዝኾነ ሕቶ እዩ ነይሩ ነዚኣ ሕፅር ብዝበለ ክቐርባ ሕቶናተይ ክቡራት ኣሕዋት ኣሓት ምስቲ ንመስዋእቲ ተቐሪብኩም ዘለኹም እሞ እቲ ክግበር ዝድለ ዘሎ ቃልሲ እውን ኣክሽን ኦሪየንትድ ኣብ ውሽጢ ሜዳ ኤርትራ ኣብ ውሽጢ መሬት ኤርትራ ኣቲና ምስ ብፆት ሰራዊት ኤርትራ ሓቢርና ክንሰርሖ ንኽእል ንህዝቢ ኤርትራ ፃባ ዘስቲ ህላውነት ናይዚ ህዝቢ እዚ ብኣክሽን ሓደ ፍጻሜ ኣብ ልዕሊ ጸላእቲ ህዝቢ ኤርትራ ኮይኖም ንነዊሕ ዓመታት ጨፍሊቆም ሒዞሞ ዘለዉ ጉጅለ ኢሳያስን ኮራኩርቱን ክሳብ ማዕረ ክንደይ ቁርባት ኢኹም ህዝቢ ብዝገብሮ ተወፋይነትን ተበግሶን ኣብዚ እዋን እዚ ኣብ ውሽጢ ኤርትራ ሓደ ዓይነት ስርሒት ንኽትገብሩ ሒዝኩሞ ዘለኹም ዕማማት ዋላ ኢን ዲቴል ተዘይነገርኩምና ካብ ህዝቢ ትፅበይዎም ክትረኽብዎም ትኽእሉ ኣድማዒ ሓደ ምልክት ናይ ህላውነት ተቃውሞ ናይ ህዝቢ ኤርትራ ኣብ ውሽጢ ምስ ኣብ ውሽጢ ዘሎ ህዝቢ ክትገብርዎ ኣብ መደባት ናይ ቃልስና ዘሎ ሓደ ንኩሉ ህዝቢ ከሳተፍ ዝኽእል መድረክ ማለት እዩ ብኩሉ ዓቕምታት ብሕፅር ዝበለ ዋላ ኣስታይ ጌርኩም ክትነግሩ ትኽእሉ ኢኹም ኣብቲ ምስጢር ዋላ ዲቴል ከይኣተና እንታይ ደኣ ህዝቢ ኢዝ ሬዲ ኣብዚ ገዛ ዘሎ ተሳታፊ ቁሩብ እዩ ኣብ ውሽጢ ኤርትራ ንክውሰድ ዝድለ ዘሎ ዝኾነ ህላውነት ናይ ተቃውሞ ከርኢ ዝኽእል ምስ ህዝቢ ኤርትራ ኮይኑ ኣብ ልዕሊ ጸላእትና ክውሰድ ዘለዎ ስጉምቲ ማለት እዩ እዚ ከዓ ብኸመይ ንኽነዋህዶ ንዝብል ሓቢርኩምና ኣለኹም እቲ ካይዳ ኣወዳድባን ነዚኣ ብፍላይ እንተፀቂጥኩምላ መላእ ኤርትራ ኢስ ሬዲ ኣክሽን ኦሪየንትድ ዝኾነ ውድባት ይኹና ምንቅስቃሳት ዜጋታት ኤርትራውያን ኣብዚ ይሰማምዑ እዮም እንታይ ኣሎ ኣብ ቀረባ ክግበር ንዝከኣል ምንቅስቃሳት ካብቲ ናትኩም መፅናዕቲ እሞ ዝያዳ ውፍያትን ዝያዳ እውን ኤርትራዊ ዜጋ ነዚ ከም ናተይ ኢሉ ክሳብ እቲ ዝለዓለ መስዋእቲ ክወስድ ተቐሪብዎ ዘሎ የቐኒየለይ ክቡራት ኣጋይሽና ኦኬ እስከ ኣብዚያስ ሓፀር ዝበለት ንኩላትኩም ሞራል ክህብ ዝኽእል ሓሳብ ንእሽተይ ክዛረብ ጸላእትና ብፍላይ ኣብዚ እዋን እዚ እቲ ኤርትራዊ ዝበሃል 99 ሚእታዊት ኦልሬዲ ስዒርና ኢና እንድሕር ሕጂ ኤርትራዊ ዝበሃል ሓይሊ ኣይትስእን እዩ ኤርትራዊ ዝበሃል ኣይፍጠርን እዩ ኤርትራ ንሕና ጌርና ኢና ኣብ ዝብሉ ደረጃ ኢና ኣለና ንብል ዘለና ማለት እዩ ኣለና ንብል ዘለና ማለት እዩ ንሕና ብዙሕ ግዜ ኣብ ፖለቲካዊ ውድባት ኤርትራ ብዙሕ ነገር ሪእና ኢና እንትርፊ ናይ ፖለቲካዊ ፍልልይ ኣምፂኻ ኣብ ጠረጴዛ ኮለል ምባል ከም ዓመታዊ በዓል ዓመት ጉባኤ ምክያድ ዓመት ኮንፈረንስ ምክያድ ናይታ ውድብ በርዘ ኢኻ ተኽብር ብኸምኡ 30 ዓመት ንሓንቲ ውድብ ሽምዓ ክትውላዕ ኣላ ክትነብር ለውጢ ንሃገርና ዘምፅእ ኣይኮነ ስለዚ ንሕና ውድብ ክንሰርሕ ኣይኮንና ንኸዶ ዘለና ምንቅስቃስ ስለዚ ኣብቲ መጀመርያ ንገብሮ ኣክሽን ክንገርሞ ኣብዚ እቲ ኤርትራዊ መንእሰይ እቲ ኤርትራዊ ስምዒት ኣለዎ ገና ኣይሞተን ገና ተስፋ ኣለዎ ዘቃልሶ ዘወድቦ ዝመርሖ ኢሲኢን እምበር ገና ምስነህ ኣሎ ንብሎ ኣብዚ ሓፀረ ኣብዚ ቅድሚ 3 ወርሒ 4 ወርሒ ወዲ 22 ዓመት ንእሽተይ ቆልዓ ኣብ ኢትዮጵያ ዝኣተወ እዩ ብዛዕባ ኣነ ብካልእ ጉዳይ ምስ ዘወርኩሉ ንሱ ባዕሉ ብዛዕባ ጉዳይ ሃገርና ብዛዕባ ዘለውታት የልዕለለይ ሙኒ በቃ ንሕና ክንቃለስ ኣይከኣልና እንታይ እቲ እዚ ኩሉ ውድ ሰምዑ ዝቃልስ ሎም ሰምዖሲ ከመይ እዚ ጉዳይ ሃገር እንታይ እዩ ገለ ኢላ ሓተኒ ሙኒ እንታይ ይመስለካ ምስ በልኮ ዝገርመኩም ናይ ኤርትራዊ ኒሕ ስጋ ሕጂ ዘይሞተ ካብቲ ተስፋ ዘብ ኣነ ይብለኒ ማለት እዩ ኣነ ዘቃልሰን ንድሕር ረኺበ ኣብ ባፅዓቴ ከረንኣቴ ኣስመራኣቴ ድላይ ገይረ ክመፅእ ክእል ግን ዝልእኸኒ ኣብ ውሽጢ ንዓይ ዝቕበለኒ ዝኾነ ካብ ውሽጢ ክሰርሖ ዝኽእል ነገር መን እዩ ነዚ ሆምወርክ ዝህበኒ ይብለኒ ማለት እዩ ሕጂ ርዒዎ ከምኡ ዓይነት ኒሕን ሓቦን ኣሎ ከምኡ ዓይነት ሓቦን ብብዝሕ ኣሎ
እቲ መደባትና ንሕና ኣብ ውሽጢ ኣትዮም ብረት ሒዞም ዝውፈዩ ንሕና ኣብ ደገ ኮይና ንሶም ዝሞቱና ሰባት ምድላይ ዘይኮነ ብሙላህና ኩላህና ቶም ኤርትራውያን ዋናታት ኢና ንሕና ዜጋታት ኢና ንብል ኣብዚ ዘለናዮ ንህግደፍ መጀመርያ ክንሰርዖ ከለና ካብቲ መደባትና ንሕና ሕጂ ብብዝሒ ኣገልገልቲ ናይ ስርዓት ኣብ ደገ ኮይኖም እቲ ስርዓት ትንፋስ ንኽሰኩዕ ወከልቲ ናይ ስርዓት ኮይኖም ቆንስላት ኤምባሲታት ዝተፈላለዩ ነዚ ህዝቢ ጉዳዩ ከይገብር ኣብ ውሽጢ ዘይኮነስ ኣብ ደገ ከማን ተቆፃፂሮሞ ዘለው ኩላህና እቲ መንእሰይ ናይ ዓብላሊ ዝኾነ ኤርትራዊ ፓወር ከርእዮም መደባት ኣለና ማለት እዩ ዝተፈላለዩ ስጉምቲ ክወሰድ ይኽእል እዩ ኣብ ገለገለ ሰባት ከምቲ ንሕና ከም ፕላን ሒዝናዮ ዘለና ንዕኡ ክንዛረባ ይንደልና ግን ኣብ ቀፃሊ ህዝቢ ክርእዮ ዝኽእል ሽም እቲ እንቅስቃሴ ሓላፍነት ክወስደሉ ዝኽእል ነገራት ኣብ ከባቢ ሃገርና ድዩ ወላ ኣብ ደገ ገለገለ ነገራት ክርኢ ካልእ ንሕና ሓደ ዓብይ ሰራዊት ሒዝና ምስ ሰራዊት ኤርትራ ብከፍለ ሰራዊታት ናኻ ሓስካ ቦታ እንዳገደፍካ ዘይኮነ ውሽጢ እቲ ኣወዳድባኡ ፅፉፍ እንድሕር ተወዲኡ እቶም ነቲ ስርዓት ዓንዲ ኮይኖም ክሳይ ዝገብሮ ኣብኡታት ስጉምትታት ክውሰድ መደባት ኣሎ ካብዚ ሕጂ በቀረባ ኣብቲ ከባቢ ዘለዎ ብፀትና ነዚ ወላ ሓንቲ ፀገም ይብልናን እዮም ዝብሉና ነዚ ከምዚ ዓይነት ክንገብር ሽግር ዝበሃል ይብልናን ብድሕሪኡ ኣብቲ ውሽጢ ኤርትራ ዘለዎ መንእሰያት ከዓ ኣብ ጎንና ከነሰልፎም ዓብይ ሓይሊ ፓወር ክንፈጥር ሽግር ይብልናን ጥራሕ ንሕና ነዚ ኮኦርዲኔት ክገብረና ዝኽእል ንሕና እኮ ተመክሮ ዘለዎ ሰብ የድልየና እዞም ዓበይቲ ናይ ፖለቲካ ተመክሮ ዘለዎም ሓርበኛት እሊት ናይ ሃገርና ከነኽብሮም ኣለና ክመርሑና ሳሚት ክንከውን ኣለና ክመርሑና ኣለዎም እቲ ኣገባብ ቃልሲ ከመይ ተኣንፈቱ ምስኦም ብሓባር ንሰርሓሉ ነገራት ኣሎ ማለት እዩ ስለዚ ንሕና መደባት ኣለና እቲ ንብሎ ዘለና ግን እቲ ሞራል ኣሎ እቲ ፈቃደኝነት ኣሎ እቲ ሓቦ ኣሎ እቲ ኦፖርቹኒቲ ኩሉ ኣሎ ኣብዚ እዋን እዚ ካብ ፀላኢና ንላዕሊ እቲ ክውደብ ስለዘይከኣለ እምበር እቲ ሓይሊ ኣባና ኣሎ እቲ መንእሰይ ሓይሊ ካብቲ ፀላኢና ንላዕሊ ክረኽቦ ዝኽእል ኣባና እዩ ዘሎ ማለት ኦፖርቹኒቲ ካብ ፀላኢና ንላዕሊ ኣባና ኣሎ ስለዚ ብፍላይ ኣብቲ ከባቢና ዘለው ኣብ ብዙሓት ውድባት ነዊሕ ግዜ ተስፋ ቆሪፆም ሕጂ ግን ካብ ኩለን ውድባት ሓራ ኮይኖም በቃ እቲ ኣማራፂ ክኸውን ዝኽእል ግዜ ከይወሰድና ስጉምቲ ክንወስድ ኣለና ድሕርቲ ስጉምቲ ምውሳድና ክመፅእ ዝኽእል ናይ ህዝቢ ተሳትፎ ሽዑ ይከዓቢ ዝኽእል ገለ ነገር ከነርኢ ክንክእል ኣለና ዝብሉ ጀጋኑ ኣሕዋት ኣለውና መደባት እውን ኣሎ ማለት እዩ መደባት ኣሎ ምናልባት ከምዚ ኩላህና እንዳተሓጋገዝና እንድሕር ከይድና ኣብ ቀረባ ግዜ ብዙሕ ነገር ክንርኢ ንኽእል ንኸውን ኣብ ከምዚ ብፍላይ ኣብ ውሽጢ ኤርትራ ዘለኹም ምስ ህግደፍ ኮይንኩም ስጋዕ ሕጂ ምስ ህግደፍ ኮይንኩም ግን ቃንዛ ከምዚ ቃንዛ ዘቆንዝበኩም ይሕዋት ዘለኹም ጆይን ግበሩና ከመይ ጌርና ንሕና እቲ ስርሒት ክንሰርሖ ንኽእል ብዙሕ ክንሰርሕ ንኽእል ኢና ማለት እዩ ስለዚ ንኸሚና ንብገስ ዘለና እምበር ምስለ ውድብ ክንሰርሕ ምስለ ኣፓልቶክ መፂና ክንዛረብ ንሽም ንክሬዲት ክንረክብ ኣይኮንና ንዛረብ ዘለና ብፍላይ በዓል ንሕና ኣብ ውድባት ተስፋ ቆሪፅና በቃ ሕጂ እታ ክትግበር ትኽእል ነገር ክንገብር ክንፈትን ዘይግበር ንሕር ኮይኑ ከዓ ኦልሬዲ ዜጋታት ኣይኮንናን ዜግነትና ተሓዲጉ ሃገርና መሬትና ርስና ተሓዲጉ እንዳሓዘና መንባር ጥራሕት ኣማራፂ ዘላትና ማለት ስለዚ ተዕድልና እታ ዜግነትና ዜጋታት ኢና ክንብል ንሕር ኮይና ሃገር ክትልወና ኣላ እታ ሃገር ከዓ ንሃና እያ ሃገር ንሃና ከዓ ትመንጢልና ኣለና ንሕና እውን ክንመንጥላ ጥራሕ እዩ ዘለና ኣማራፂ እሱ ጥራሕ ማለት ስለዚ ኩልኩም ከምዚ ከማና ዓይነት ስምዒት ከምዚ ከማና ቃንዛ ዘለኩም ጉዳይ ኩላህና እዩ ብሓባር እንታይ ክግበር ይከኣል ሕጂ ኣብ ዋና ቀንዲ እንደለ ዘለና ገንዘብ ሓገዝ ጥራሕ ዘይኮነ ኩልኩም ብሓባር ብተሓሳስባ ብስምዒት ብረኣያ ኣብ ሓንቲ ሰርክል ክንኣቱ ኩላህና ኣብ ሓንቲ ሰርክል ክንኣቱ ካብኡ ቀፂሉ ግን ብዝተፈላለየ ዓይነት ከመይ ጌርና ኢና ኣድማዕ ስራሕ ክንሰርሕ ንኽእል ብዝተፈላለየ ዓይነት ተመክሮ ዘለኩም ሰባት
ከምዚ ጆሲ ዝበለኩም እቲ ኣብቲ ፌስቡክ ኤርትራዊ ዜጋ ምንቅስቃስ ዝብል ኣካውንት ኣለና ካልእ እውን ይሰርሑ ኣለዉ ንኣሽቱ መንእስያት ኣለዉ ካልእ መራኸቢ ዝኾኑ ሚድያታት ይገብሩ ኣለዉ ብኡ ጆይን ግቡርና ብፍላይ እቶም ተመክሮ ዘለኩም ብዙሓት ነይርኩም ኣብ ኮማንዶ ይኹን ኣብ ዋሃይታት እናስራሕኩም ኣብ ውሽጢ ከመይ ጌርካ ክስራሕ ከኣል ብፍላይ ኣብ ናይ ጀብሃ ዝነበርኩም ዋላ ሕጂ እውን ንፈልጥ ኢና ገለ ምንቅስቃሳት ዝነበርኩም ኣለኹም ንስኦም ጆይን ክንገብር ንፍትና ኣለና ዋላ እውን ኣብ ህዝባዊ ግንባር ኮይንኩም ትሰርሑ ዝነበርኩም ሕጂ ብዛዕባ ጉዳይ ሃገርኩም ኣብ ሓደጋ ምስ ወደቐት ሃገራዊ ዕርቂ ክትገብሩ ትፍትኑ ዘለኹም ከመይ ጌርና ክንሰርሕ ንኽእል እቲ ሓሳባት ከመይ ጌርኩም ንዓና ትሕግዙና ተሓጋጊዝና ክንሰርሕ ንኽእል ኢና በቃ ዋላ ሓን ፀገም የለና ስለዚ ስራሒ ተዓወት ክመፅእ እዩ ናይ ግድን ተቃልሲ ክቕፅል እዩ ማይክ ፍሪ ኦኬ ታንክ ዩ ክቡር ጋሻና ክንቅፅል ኢና ናብ ሬጋ ዘለዉ ኣሕዋትና ኦሊ ብሉ ኣለኻ ትኾንካ ታንክ ዩ ኦሊ ብሉ እዞም ብፅሑፍ ትርብሹ ዘለኹም ወላ ሓንቲ ምክንያቱ ላይፍ እውን መሓላለፍ ስለ ዘሎ መላእ ህዝቢ ኤርትራ ሰምዖ ኣሎ ኣብዚ ኾንኩም ኣይተግባዕብኡ ብፅሑፍ ስቐድኩም ኣይትላገፁ ነብስኹም ኣይተሕፍርዋ ኦሊ ብሉ ማይክ ንዓኻ ክቡር ሓው اوكي سمع انت الله اسك حدا هبنه سمع الله ثانك يو مجمريا نزوما ጋይስ ከመስክነው ምደሊ መጀመሪያ ንሳቶም ተበግሰው ይወስድለው ኣብዚ እዋን እዚ እቲ ሃገርና ዘላት ኩነታት ኩልና ንፈልጦ እዩ እቲ ስርዓት ሃገራውነትና ኤርትራ ቀሲሉ ሕናቱ ኣጀንዳ ፍጽም ዘሎ ማለት እዩ ሕጂ እዚኦም ከዓ ንሕ ዘለዎም ኤርትራውያን ኮይኖም ነቲ ኩነታት ገለ ንግበር ዝብል ተበግሶ ምውሳዶም I think ኣወንታዊ እዩ ማለት እዩ ፅቡቅ ክብሎ ክእል እየ እቲ ፀገም እንታይ ተበግሶ ይውሰድ እንድዩ ብዙሕ ተበግሶታት ኢና ንርኢ ዘለና ማለት እዩ ንሓደ ዝተወስደ ተበግሶ ኣሕይልና ንቅድሚት ክንከይድ ኣይንኽእልን ኣለና ዝኾኑ ሰባት ዝሓረቑ ተበግሶ ኢሎም ይወስዱ تزحلف رئينا ناي بعد ودي بكارو رينا كان قليل حفظ النيرو يغيد نيرو هزب خكب تر دحري زناي هزبا معبل ولا الله في سمسة أن رسوزي ناي civic societies نو ثلاثة زغنا civic societies تأكيبا مقصاب دبدب بتحفن نابتي برايم مينستر نا إثيوبيا مالتي መንእሰያት ከማን አለው ተወዲቦም ዝቃለሱ ዘለው ማለት ሕጂ እዚ እንታይ ይሕጉሰነቲ ኤርትራዊ ስምዒት ተመሊሱሎ ማለት ተቀቲሉ ነይሩ ብ27 ዓመት ተባታቲኹ ስድራ ቤት ተባታቲኻ ኤርትራዊነት ክድምስሶ ይጸኒሑ ኣለና ዝብል ርእይቶታት ብኩሉ ይመጽእ ኣሎ ማለት ሕጂ ነዞም ጋይስ ንሓቶም ደሊ ከመይ ኢኹም ሃንድል ክትገብሩ ናይ ሲቪክ ሶሳይቲ ኣለና ዓብይ ዕማማት ዝዓምም ናይ ውድባት ኣለና ማለት ይሕማቕ ፀበቐ ከርከላሕ ዝብል ዘሎ ማለት እዩ ሕጂ ምስኡ ዝተዋሃደ መንገዲ ተዘይወሲድኩም كم تنتبقوا زحلف تكونوا عدل الله حجز قبراون مقباروسي نتي توقع ستات كحيد كاخد كي لا يدخلنها سلازي توقع ستات أبايتا ذا الله مسوخة ما يغم كتواسو تدالي مالتينا مبرت رسو قبروز دليلو أكشن فلك تدالنا زبل حنن زخالة سمعيت مرأيهم هذا تصفى يبنى عاي مالتي ندعو خا كن نتبايت هذا له حيلتات ثانا هنا دمت حيلتاتنا زي ما كابها نيرانو إريتراونتنا مدفع نير نزي أخذ ملسا حالة ما عندك نقبر لنا نسخم نخلو وكيلكم كتمرحوا أي كالهني مخنياتو
تمبيتا زلو خا انقفخون مالتي حجي نزز حكم انتاي تري لهم مالتي انا تتولو زلهم اكشن ونتصل كوين مختار في خيلي مالتي ስለዚህ ዝታት ቁርብ እስከ ኣብዚ ዘለኩም ክስታይ ንባል ሓደ ባለ ሓይልታት مخ አልዕልሎ ንኣብነት ሕጅና ባጉም ባር ተጋደልቲ ነበር ራእዩ ኣሽማቶም ጽሒፎም ወተበግሶ ወሲድና ኣለና ብኣኽለና ኢሎም ተበግሶም ኣሎ ኣብ ኩሉ ኸታ ኣሎት ክስታያት ዝታት ኣብ ፀብፀብ ክተእትዎ ኣገዳስነት ዘለዎ ኮይኑ ስማዓኒ ከመይ ኣድረስ ክትገብርዎ ትኾኑ كسمع مدلغه and ودي الله thank you اوكي صبو يسمعت لي انا تحت صبو غير تردياتني لا ندحر سمع الله اسكي نملت زاكل صبو بزخونه بمسرته اذا منقسقاس زي حزباو قالسيو اذا منقسقاس زي بتوتادراو عقمو ህዝባዊ ሰራዊት ህዝብን ሃገርን ብምዃኑ መጠን እቲ ኣብ ውሽጢ ኤርትራ ዘሎ ሓይልታት ምክልኻል ኤርትራ ኣካሉ ምዃኑ ይኣምን ውድባትና ይኹና እቲ ሲቪል ሶሳይቲ ካልእ ይኹን ካልኦት ንሕና ዘይንፈልጠን ፖለቲካን ምንቅስቓሳት ይኹና ዋላ ስፒካን ማሕበራት ምስ ብምሉአን እዚ ቃልሲ እዚ ነፃፂልካ ዝረአ ነገር ኣይኮነን እዚ ምንቅስቓስ ነፃፂልካ ኣካልና እዮም ኣካልና ናይቲ ምንቅስቓስ እዮም ኣካልና ናይቲ ቃልሲ እዮም ፖለቲካን ውድባትና ብምሉኦም ኣካልና ይዘቃልሲ ናቶም ምንቅስቓስ ይዘቃልሲ ስለዚ ብዝተኻእለ መጠን እዚ ምንቅስቓስ እዚ ህዝባዊ ቃልሲ እዩ ብህዝቢ ክውነን ኣለዎ ፅባሕ ንጎ ህዝቢ ክውንኖ ዝኽእል ምንቅስቓስ ህዝቢ ከማእዝኖ ዝኽእል ምንቅስቓስ ፅባሕ ንጎ እቲ ስሩዕ ዝኾነ ግዝያዊ ሃገራዊ ባይቶ ወጡት ሃገራዊ ባይቶ ቀይሙ በሃገራዊ ባይቶ ዝምእዘዝ ዝኸውን ሓይሊ ይኸውን ካብ ህዝቢ ተነፂሉ ድምፂ ህዝቢ ከይሰምዕ فنتازيا بناتي مدبعيون حق هنصان تري كوينو بخال ايسمعني زبل بوليتيكال تحاسبه فاشنو ابكعي اكسباير ديتو بتحي بقى يلا سلازي زلوا بوليتيكال مدباتنا ግን ሀብትና مخانن فريتنا بزتخاله متن ህዝብን ሃገርን ሰንደቅ ዕላማናተን ገረን ብምርኣይ ናይ ቀዳምነት ዘለወን መደብዕዮ ይኹን ሕጎ ህንፃ ነቲ ዘለወን ሃገራዊ ባይቶ ኣረኪበን ጽባሕ ንግሆ ኣገልገልቲ ናይዚ ህዝብን ናይዚ ሃገር ናይ ምድሓንን ተዋስኦ ክዋስኣ ከም ዝኽእላ ግን በተስተሓተ ደረጃ ምስአን ተራዲና ብሓንሳብ ክንሰርሓሉ ንኽእል ደረጃ ኣብ መስርሕ ንርከብ ኣለና መብዛሕትኦም ዘይረኸብናዮም ኣካላት ኣለዉ ዝረኸብናዮም ከዓ ኣለዉ ረኺብናዮም ከዓ ብሓንሳብ ኣብዚ ምንቅስቓስ ጆይን ኮይኖም ልዕሊ 3 ምንቅስቓሳት ኣብዚ ምንቅስቓስ ተፀንቢረን ይሰርሓ ኣለዋ ድሮ ካልኦት ምንቅስቓሳት እውን ብዝተኻእለ መጠን ኣብ ዝርርብ ዘለና እውን ኣለና ገለ እስካብ ሕጂ እቲ ዘሎ ውድባዊ ትዕቢታት ዘይወፀሎም ኣካላት ኣለዉ ምስ ገለ ኣቦ መንበራት ተዛሪብና ዋናሃቱ ምዃኖም ነዚ ምንቅስቓስ ህዝብን ሃገርን ኣብ ምድሓን ግን ናይ ቀዳማይ ናይ ጥራሕ ዲ ኣሕዋተይ ዋላ ንቑልኹም ወዲቓላ ንቑልኹም ተመሊስካ ኣለኻ ኤርትራ ነፂሎም ሕጂ መፂኻ ኣለኻ ኣውዲቑ ማለት ጎ ኦኬ ስለዚ እቲ ዘሎ እቲ ዝተገብረ እቶም ዘለው ፖለቲካን ውድባትና ይኹን ኣብ ውሽጢ ኤርትራ ዘለዎ ሓይልታት ምክልኻል ኤርትራ እዚ ሓይሊ እዚ ህዝባዊ ሓይሊ እዩ እዚ ሓይሊ እዚ ንሕና ንፍቶ ዘለና ምንቅስቓስ ተመስሪቱ ዘሎ ሰራዊት ናይ ህዝብን ሃገርን እሱ ክውንኖ ዝኽእል መደብዕዮን ሕጊ ህንፃን ሒዙ ዝተጓዓዘሉ ሓደ ውድባዊ ቅርፂ ሒዙ ዝኸደሉ መንገዲ የለን ወታደራዊ ቅርፂ ሒዙ ዝኸይድ ስለዚ እዚ ወታደራዊ ቅርፂ ዝኸኣኒ እቲ ዓቕሚ ኣለዎ ዝበሃል ኣካል እንድሕር ኣሎ ኮይኑ እቲ ሚድያ ኣለና ብዝበለፀ ከዓነ እዚ ሕድሪ ጨጋኑና ገዛ ትፈልጦም ኣካላት በተዓንቶ ይጠቐስካልና ዓቕሚ ዘለዎም ክምህሩን ካልእ ከስንኡን ዝኽእሉ ኣለዉ ኣባላት ዝበሃለሉ መንገዲ እንተር ኣሎ ኮይኑ ብኣኹም መንገዲ ክረኽቡና ክእሉ እዮም ምክንያቱ ምሳኹም ስለንፋልጥ ምስ ካልእ ግን ንሕና ብኸምኡ ክንከረሉ ንኽእል ኣብነት ግን የለን ኣብ ሓይሊ ኣብ ዘለዉ ኣሕዋትና ግን ብዝተኻእለ መጠን ንሕና ህዝብን ሃገርን ኣብ ምድሓንን ህዝብን ሃገርን ማእኸል ዝገበረ ቃልሲ ብዝእዋን ዝደሊ ንሕና መደብዕዮ ይኹን ሕጊ ህንፃ ናይ ሓደ ፖለቲካ ውድብ ከነሳሲ ክንከይድ የብልናን ህዝቢ ኤርትራ ኣብዚ እዋን እዚ
ድምጽ ናይ ሓደ ውድብ መደብዕዮን ሕጊ ህንፃን ንዑ ኸሳሲ ግዜ የብሉን ፋሽኑ ከዓ ሓሊፉ ስለዚ ብኸምኡ ሃገር ኣብ ምጥፋእ ተዋሲና ኢና ኣካል ናይቲ ኣብ ኤርትራ ዘሎ ስርዓት እውን ኮይንና ኢና ስለዚ ንዕኡ ነገር ንምትካእ ግን ብዝተኻለና መጠን ዘለዎም ዓቕሚ ብምሉኡ ምዚ ምንቅስቃስ እዚ ምዚ ህዝባዊ ምንቅስቃስ እዚ ናይ ህዝብን ሃገርን ኮይኑ ዓቕሚ ዘለዎ ኣካል መፅኡ ስካዕ ዝጓስዮ ምስኡ ኮይኖም ሓቢሮም ክሰርሑ እንተዳ ዘይከኣል ኮይኑ ነገራትና ከነፅብብ ስለዘለና ናይ ግንባር ይኹን ናይ ካልእ ምክፍፋላት ጌርና ብሓደ ክንሰርሓሉ ንኽእል መንገዲ እቲ ክስራሕ ዝኽእል ስራሕ ብደረጃ መሪሕነት ክኽየድ እዩ ስለዚ ብከምዚ ሒዝና ኢና ንኸይድ ዘለና ተረዲኣትካ ክትከውን ወይ ገዛውን በሪህሉ ክኸውን ተስፋ ገብር ይቕኒየላይ ማይክ ፍሪ ታንኪ ዋጋይሽና ክንቅፅል ኢና እሞ ማይከይ ፅቡቕ ተላ ኣልፍ ኣለኻ ዶ ኣልፍ ኮማንዶ ናይ ሕድሪ ጀጋኑና ፈርስት ኮማንዶ ናይ ሳዋ ኣልፍ ኮማንዶ ናይ ሳዋ ናይ ቀደም ኣብ ግዜ ተጋድሎ ሓድነት ኤርትራ ኣልፍ ኣለኻ ተኾንካ ማይክ ንዓኻ ክብርሃው مرحبا سلامات خامبر تحشحيل منسي اب ثورة زعبخا سلامات كلاتكم يتحازلنا لما ادمينات جمال كفيا ابيات المتاو مالتي اب الف بخندي تاشمو امسيا مالتي فارنيلو سلا زعبخو دحر خندي امسيا الف ناي قدم ايكونسن جن الف الى اتي مالتي يتحازلوا لما زي حقتكم قريتها مرحبا قايشنا انكم عبد الحمد مصاحم انس تي اريترا تفعل تفيها ترفع بالله مالتي كلها حسابنا 40 ولبات الله انا نسخاتكم 45 ود نخيت تكونوا يمني مالتي 4 ود بالله انا 45 ود كويت تكونوا يمني راح زلو كمز اكشنات اب كتماتات እንዳኣተኻهم ቀደም ነተን ርእሲ ዘሳቀያና ዘለዋ ምጥፋእ እንድሕር ንዑ ኮይኑ ምንቅስቃስ ገንዘብና ከይኮነስ ወላ ህይወትና ከማን ክንሓልፈሉ ኢና ማለት እዩ ምሳኹም ኣለና ግን እቲ ሓንቲ ንዓይ ሓንቲ ዘበለትኒ እንድኤን ስኩሪቲ ክትብሉ ዲኹም ኣስማትኩም ኣይገለፅኩምልናን ማለት እዩ ግን ክንራኸብ ኢና ሽዑ ሕጂ ከም ውድባት ዲኹም ንስኹም ክትኮኑ ወይስ ፉሊ ካብቲ ውድብ ካብተን ውድባት ዘለዋ ፍሉይነት ናትኩም ትነግሩን ማለት እዩ ካልኣይ ኣብ ውሽጢ እንታይ ዓይነት ሓይሊ ኣለኩም ኣነ ኣብ ውሽጢ ሓንቲ ሓይሊ የብለይ ኣጊለ ክነግረኩም እተን ውድባት ውን ሓንቲ ኣብ ውሽጢ ሓይሊ ዘለወን የለዋን ማለት እዩ እዚ ትሽግር ናህና ማለት እዩ ኣብ ውሽጢ እንታይ ይካየድ ኣሎ እንታይ ይግበር ኣሎ ሓንቲ ኣይንፈልጥ ኢና እንድሕር ንስኹም እዚ ትፈልጡ ኮይንኩም ኣብዚኣ ጥራይ ንዓያ ተኩረለይ ገንዘብ ከይኮነስ ህይወትና ከማን ምሳኹም ኣለና ማለት እዩ ስጋብ ኣብ ናይ ኮማንዶ ትምህርቲ ከመይ ጌርካ ካይን ትገብር ኩሉ ብዙሓት ተመኩሮታት ሕዋትና ኣዲኹም ማይክ ፍርና اوكي يغني لنا بزغنا نبصاي هيري خوبه سو خبناي وبزعባ እዚኣ حساب كبناي اوكي I think network كنا شجيرو هيكون كملس አፍተን አነ كملس አፍተን እቲ ዘሎ ወድዓው ኩነታት እቲ ዘሎ ኩነታት እንታዩ ሩድዩ ፖለቲካዊ ኸይዲ ናይ ሃገርናስኒ ዘይገበርካዮ ጌሬልካ ብዙሕ ህዝቢ ከተደናገር ዳርጋ ከም ቢዝነስ ተራዩ ብዙሕ ኸይድታት ከይዲ እዩ ካብ ንኹላትና ንፈልጦ ሓቂ ዝወድ ከም ዝንከኣኒ ኣብ ዘይእቶ ኣብ ዘይሙፃእ መዋጥር ከእትወና ይፈታተና ኣሎ ማለት እዩ ንሕና ኸ ኣብዚ እዋን እዚ እቲ ኩንነት ምስሊና ክንበካ ተሓቂ ኩንነት ምስሊና ክንበካ መጀመርያ ተዓቕሚ ዘለዎ ኣካል ክሰርሕ ይኽእል እዩ ናይ ኮማንዶ ደገለ ዝበሃል ኣሎ በቲ ንብሎ ዘለና ክረኽበና ብዝኽእለሉ መንገዲ መን ይዛረበና ዘሎ እንታይ ድብለና ዘሎ ብቐረባ መቃልስቲ እንድሕር ኣሎ በቶም መቃልስቲ መሰረት ክትረኽበና ትኽእል ተዓቕሚ ዘለዎ መፂኡ ዓቕሙ ከበርክት ከም ዘለዎ ካልኣይ እተን 45 ውድባት ኣለዋ 44 ኣለዋ በራ 45 ከይትኾኑ ከዓኒ ንፈርሕ ወይስ ውድብ ይኹን ትኮን ድብል ሓሳብ እንቲኻ ነርካ ንሕና ውድብ ኣይኮንና
ሰራዊትና ህዝብን ሃገርን ኢልና ንኣምን ኣካል ናይቲ ኣብ ውሽጢ ኤርትራን ኣካል ናይቶም ተቃውምቲ ውድባትናን ኢልና ኢና ንኣምን ስለዚ እዚ ዓቕሚ እዚ እዚ ሰራዊት እዚ መስመር እዚ ህዝባዊ ሰራዊት ኢልና ኢና ንኣምን እዚ ናይ ህዝብን ሃገርን ሰራዊት ቅድም ኣቢለ ጠቂሰ ነይረ ፅባሕ ንግሆ እቲ ቁኑዕ ዝኾነ ሃገራዊ ባይቶ ይቁም ብሃገራዊ ባይቶ ዝምእዘን ሓይሊ ክኸውን ኢና ንሕና ከምራይ ኣቐሚጥና እያ ዘለና ስለዚ ኣብ ውሽጢ ሓይሊ ኣለኩም ዝርግሐኩም ከመይ ይመስል ዝብል ዝርግሐ ኣሎ ጥራሕ ኢለ ክሓልፋ ዝኽእል ኣበይ ኣለው ንምጥቃስ ኣድላይነት የብሉን ምስ ዓቕምታት ዘለዎም ርክብ ዘለዎም ሰባት ከዓኒ ርክባት 24 ሰዓት ኣብ ርክባት ነሕልፎ ስለዚ ኣብቲ ስራሕ ከም ዘውና ግን ኣብኡ ከሎ ከቐምጠልካ አይደለ ያኔ የለ ኦኬ ታንኪዩ ጋሻና እስማዕ ኣለኹ ገዛ ስለያ ህግደት መሊያ ላገፁ ኣለኹማ ገዛ ጥራሕ ኣይኮነን ስለያ ህግደት መሊኡ ኣብ ኩሉ ኔትወርክ እዩ ስለዚ ፍኖ ዘሎ እንታይ መኽረኹ ብዮም ሓይሊ መንእሰይ ክቡር ሓው ኤርትራዊ ዜጋ ማይ ክብለካ ኣለሞ ምናልባት እስከ ሓፋ ኢዱ ሓፍ ከብል ኣለዎ መታን ታ ሬድ ወፂኦም ኣቱ ኣለዉ ሬድ ባዕላ ክብሎም ኮምፒተር ኢዶም ሓፍ ከብሉ ኦኬ እንድሕሩ ኣውፅያትኩም ኮምፒተር ክቡራት ኣሕዋት ቀይሕ ስለትበኩም ኣውቶማቲክ ክትኣቱ ከለኹም ኢድኩም ሓፍ ተቢልኩም ንሪኦኩም ኦኬ ሬድ ኦፍ ነራ ሶሪ ኤርትራዊ ዜጋ ጎኦን ክቡር ሓው